ጽቡቕ ኢኹም ትኸዱ ኣለኹም። ኣነ እቲ እንታይ ይመስለካ፣ ናይ ሓሳብ ምጽውዋርን ረጊእኻ ናይ ምምላስን፣ እዚ ንባዕሉ I think ኣነ ሓደ ምዕባለ ኮይኑ እዩ ዝረኣየኒ። ኣብ ኤርትራ ውሲ ብዙሕ ተጻራሪፍካ ተዓጻጺኻ ገለ ኢኻ ትኸይድ፣ ኣብቲ ብዙሕ ግዜ ዝሓለፈ እንተ ደኣ ርኢናዮ። ሕጂ እቲ ረጊእኻ እንታይ ዝሓተካ ዘሎን እንታይ ኸ ዝምለሰካ ዘሎን ርኢኻ ምዝርራብ ንባዕሉ ሲ እቲ ሓደ ምዕባለ እዩ ዝብሎ። ፍትሒ ሲ ህፃን እዩ። በቃ ተተይ ጌርካ ኢኻ ትዕብዮ ማለት ሲ፣ ሓደ ቆልዓ ምስ ወለድካዮ ገና ኣባጊዕ ዝጉሰያ ስለ ዘለኻ፣ ግራት ዝሕረስ ስለ ዘለካ ሲ መጢጥካ ወዲ 18 ወዲ 16 ጌርካ ማሕረስ ክትእትዎ ይትኽእል ኢኻ። ሰለ ኢልካ ብዕድሚኡ ሓልዩ ክዓቢ ኢኻ ትፅበዮ ማለት እዩ። ከመይ ጌርካ ትከናኸኖ ከዓ ናትካ እዩ። ስለዚ ፍትሒ ዝደሊ ከዓ ከምኡ እዩ። ፍትሒ ቀስ ጌርካ ኮስኩስካ እቲ ዓቢ እምበር ዓመፅ ብሓደ መዓልቲ ትገብሮ እዩ። ድሓር ህዝብና እንታይ ኣሎ ዝፀገም፣ መን ይዕምፀካ ኣሎ እዩ እቲ ርድኢት ነይሩ። ብዘየገድስ መን ገዝኣካ ኣሎ፣ ሰብኣይ ኣዴኻ ድዩ፣ ኣኮኻ ድዩ፣ ኣቦኻ ድዩ፣ ሰይተቦኻ ድያ፣ ዓብ ሓውኻ ድዩ፣ መን እዩ ዝገዝኣካ ዘሎ፣ መን እዩ ነውሪ ዝገብረካ ዘሎ ሲ ክትዛረብ ክትክእል ኣለካ። ሕጂ ካብዚ ኢና ነውፅኦ ዘለና ህዝብና። ሓደ ሰብ ነውሪ ገብረካ እሞ እዚ ዓው ኢልካ ይትዛረቦ ነውሪ እንዲ ይብለካ። ዘመደይ ቀራበይ ዝበልካዮ ይዕምፀካ እሞ ነዚ ዓመፅ እዚ ዓው ኢልካ ንኸይትዛረቦ ዋ ነውሪ እንዲ ይብለካ። ነውሪ ክገብረካ ዘይሸገሮ ነውሪ ናቱ ዓው ኢልካ ከይትዛረብ ግን ነውሪ እዩ ዝብለካ። እዚ በቲኽካ እዚ ፈልጢሽካ ክውፃእ ብዙሕ ፕሮሰስ ዝወስድ። ስለዚ እንታይ ዝብል እቲ ፍትሒ ከም ኣነ በቃ ከም ሓደ ዓወት እየ ዝሪኦ፣ ብዘገምታ ዝዓቢ ስለ ዘሎ ከዓ ፅቡቕ እዩ ዘሎ። ብዘገምታ እንድሕር ዓብዩ ክበስል እዩ፣ ንኩልና ከዓ ዝኣክል ዋላ ነቶም ፅቡቕ ኣለና ዝብሉ ዘለዉ ፅባሕ ንግሆ ፅቡቕ ከም ዘይነበሩን ፍትሒ ምስ ረኸቡ ንገዛ ርእሶም ሲ ፍትሒ ምስ ረኸቡስ ወይ ፍትሒ እዚ ድያ ትጥዕም ነይራ ክብሉ እዮም ዝብል ምንዮትን ራእይን እዩ ዘለና። ኣነ ዝከረኒ ኣብዚ ናይ ባሕሪ ገለገለ ዝብል ምስ ኣበይ ቁሩብ ንእሽተይ ጎነፅ ምስ መፀሲ ባሕርና ገለገለ ዝብል ሰብ ብዙሕ ምውዕዋዕ ኣንቢል ነይሩ። ሕጂ ኣነ ንእሽተይ ኣርቲክል እየ ፅሒፈ። ኖ፣ ሕጂ እቶም ደገፍቲ ህግደፍሲ 2 ካብ 100 ዘይኮንኩምሲ ክልተ ካብ ደቅኹም ኢኹም ክትሰዱ ዘለኩም። በቃ ኣብሪዎ ነቲ ሰብኣዊ ዘሎ ፀኒት እዩ። 2 ካብ 100 ዘይኮነስ ክልተ ካብ ደቅኹም ስደዱ ምስ በልኩ በቃ ከም መራሒ ሃይማኖት ነዚ ዶ ትብል ኢኻ? መራሒ ሃይማኖት ሓቂ ክዛረብ ዘለዎ። 2 ካብ 100 እናገበርካ ካብ በኹሪ ክሳብ ሕሳስ ልደ ተፅንቶ እንድሕር ሃሊኻ እስኻ ክትጥዕሞ ኣለካ። ክልተ ደቅኻ ከይድካ እሞ ኣጥፍእ፣ ከመይ ከም ዝሕመካ፣ ከመይ ከም ዘቐንዝወካ። መዋእልካ ናይ ግራጁዌት ዝገበርዎ ናይ ካሌጅ ናይ ዩኒቨርሲቲ ደቅኻ እንዳነገፍካ፣ እዚ ናይ ስውኢ ተባሂሉ ኣብ ፀፅባሕ ዝመፀካ ናይ ስውኣት ደቅኻ ክትነግፍ ክሳብ ክንደይ ከም ዝሕምም ክዕቅንዎ ስለ ዝደለኽዎም 2 ካብ 100 ዘይኮነ ክልተ ካብ ደቅኹም እዩ ዘድሊ ዘሎ። ኣብዚ 2 ኪሎ ካብ ሰብነትኩም ክተጉድሎ ኣብ ጅም ምስራዕ ዘይኮነስ ከይድኩም ነቲ 2 ኪሎ ካብ ኩበን ክረክብ ተሰሪዑ ዘሎ ህዝቢ ከይድኩም ፈትንዎ፣ ጣዕምዎ፣ ጥዒምኩም ረኣይዎ። ኣነ መራሒ ሃይማኖት ስለ ዝኾንኩ እቲ ሓቂ ክነግሮም ኣለኒ። ሓቂ ስለ ተዛረብካ ግን መራሒ ሃይማኖት ተባሂልካ ከምዚ ኢልካ ብሉኻ። ስለዚ ዝኾነ ሰብ ቴስት እዩ ክገብሮ ዘለዎ። ፅቡቕቲ እዛ ዘምፀኹማ ፅቡቕቲ መሰሪት ነጥቢ እያ። እቲ ናተይ ሕቶ እቲ ፍትሒ ምድላይን ንፍትሒ ኩሉ ዝከኣል ምግባርን ኣብ ሕቶ ዝኣቱ ኣይኮነን። ከምቲ ቀዲመ ክብሎ ዝፀናሕኩ እቲ ሕቶ ናተይ መራሕቲ ሃይማኖትን እቲ ቤተክርስትያን ብሓፈሽኡን ከመይ ክኸውን ኣለዎ፣ እንታይ ክገብር ዘለዎ ኣብ ዝብሉ መብርሂ መረዳእታ ንምፍጣር እየ ዝሓትት ዘለኹ። እዘን ዘምፀኹመን ነጥብታት ኣገደስቲ እየን። ብኣኑ ክንዓፁ ምኽኣልና ነርና፣ ግን ክልተ ሕቶ ዝተረፋ ኣለዋኒ። ኣብዚ ንሪኦ ዘለና ግዜ፣ ኣብዚ ዓመት 2 ዓመት፣ ብበርጌድ ንሓመዱ ዝፍለጡ መንእሰያትን እቲ ደጋፊ ናይቲ ስርዓት ከዓ ዝተፈላለየ ኤምባሲታት እዚ ፅምብራት ክገብር፣ ፌስታታት ክገብር ይፍትን እሞ፣ በርጌድ ንሓመዱ ከዓኒ ነዚ ነገር እዚ ኣይንድግፎን ኢና። ኣብ ኤርትራ ዝወረደና መከራ ይኣኽለና፣ ሕጂ ብዝመፂኹም ከዓ ኣይትረብሹና። ኤርትራ ሕማቕ እያ ዘላ፣ ህዝቢ ኤርትራ ሕማቕ እዩ ዘሎ ኢሎም ከዓ ተቃውሞኦም ይገልፁ ኣለዉ። ንስኹም ከዓ ኣብቲ ኣጋጣሚ ከዓ ኣብ ከምኡ ዓይነት ኣጋጣሚ ኢኹም ነርኩም። ሕጂ እቲ ሕቶ ናተይ፣ ዋላ ደኣ ኣብ መንገዲ ናይ ፍትሕን ኣብ መንገዲ ናይ ዓመፅን ተፈላለዮም ይሃልዉ እምበር፣ ኣብ መጨረሽኡ ክልቲኦም ኤርትራውያን እዮም፣ ክልቲኦም ሰባት እዮም፣ ክልቲኦም ከዓ ኣመንቲ ኦርቶዶክስ ክኾኑ ይኽእሉ እዮም። ንስኹም ከም መራሕቲ ሃይማኖት ነቶም ነቲ ስርዓት ደጊፎም ኣብቲ ዳንኬራ ዝኸዱ ዘለዉ ክትመኽርዎም ትፍትኑ ዶ? ክትምዕድዎም ትፍትኑ ዶ? ክተረድእዎም ትፍትኑ ዶ? ትጋገዩ ኣለኹም ኢልኩም ክትግስፅዎም ትፍትኑ ዶ? እንታይ ግብረ መልሲ ትረኽቡ? ቅድሚ ምኹናንኩም ከምዚ ትገብሩ ኣለኹም እሞ ቅድሚ ባዕልኹም ትፈልጡ ምንባርኩም ሲ ትፍትኑ ዶ ከምኡ ንስኹም? ናበይ ድያ ዝሕቶ? ናብ ቀሺ ማርቆስ፣ ይቕረታ። ደሓን፣ ናበይ ምስኦም ስለ ዝነበረ ንስኹም ትጀምር ደሓን። ሕራይ። ፅቡቅ ደሓን። እንታይ ከም ዘጋጠመት ባዕሉ ይፈልጣ እዩ። እንታይ መስለካ፣ እዚ ንብሎ ኢና፣ ንገብሮ ኢና፣ መብዛሕትኡ ሰብ ይቕበሎ እዩ። ሓቅኹም እኒኹም ኣቦይ ቀሺ ግን ኢሉ እዩ ዘፍርሶ እምበር፣ ዳርጋ 75 ሚእታዊት ኣብኡ ዘሎ ህዝቢ ነቲ ፍትሒ ከም ዝደልን ፍትሒ ከም ዝፅበን ራህዋ ከም ዘድልዮን ይፈልጥ እዩ። ሕጂ እታ ቀንዲ ፀገሙ ግን፣ ገሊኦም በቃ ሕማቕ መዓልቲ ኣብ ኣደ ኮና ያላ ጢሳ እዮም ዝብሉ። ኣብኡ ማለት እዚ ገዚኦም ኣብ ቦንድ ዝሰርሕዎ እዝን እዝን ከም ዘለዎም፣ እዚ ከም ዘለዎም ብግህዶ ዝዛረቡ ዝዕልሉ ኣለዉ ማለት እዩ። ሕጂ ነዚኣ ክሕልዉ ኣብኡ ተቓቒሮም ከም ዘለዉ፣ ከምዚ ኣብ መንጎ ኩርምትኻ ዝኣተወት ስጋ ትሳቐየካ፣ በቃ ሰቕሲቕካ ከተውፃ ትደሊ፣ ተቓቒሮም ከም ዘለዉ ይነግሩኻ ማለት እዩ። ሕጂ ብሕፅር ዝበለ እታ ንእሽተይ መሬት ኣብኣ ሰሪሖማ ዘለዉ ንዓኣ ሉዝ ከይገብርዋ ከየጥፍእዋ ስለ ዝፈርሁ ዳ እምበር ፀገም ከም ዘይብሎም የብሉኻ። ገሊኦም ከዓ በቃ ወይ ሰብኣያ ወይ ከዓ ሰበይቱ ሓዲኦም ደጋፊ ይኸውን፣ ሓዲኦም ከዓ ነቓፊ ይኸውን። እሞ ሕጂ ኣነ ንባዕለይ ከም መራሕ ሃይማኖት ዘጋጥመኒ፣ ማለትሲ እዛ ናብራሲ ከፍርሳ ዶ በቃ በዚ ኮይንኒ ዝብል ሰብኣይ ወይ ከዓ ትብል ሰበይቲ ብዙሕ እዩ ዝመፅእ። ኣነ ከዓ እቲ ኪዳን ስለ ዝዓቢ፣ ኪዳን ክፈርስ ኣለዎ ኢለ ክድግፎም ወይ ከዓ ንክተባብዖም ኣይክእልኒ። ግን ክፀዋወሩ ከም ዘለዎም፣ ክልቲኦም ተፀዋዊሮም ነናቶም መርገፅን ነናቶም ሓሳብን ሒዞም እናሃለዉ ከለዉ ክኸዱ ከም ዝኽእሉ፣ ከመይ ገይሮም ሓሳባቶም ኮንትሮል ክገብሩ ክእሉ፣ ከመይ ገይሮም ክረዳድኡ ክእሉ፣ ኣብቲ ዝበዝሐ ዘሰማምዖም ክነብሩ ከም ዝኽእሉ እየ እቲ ምኽርን ደገፍን ዝህቦም። ሕጂ እቲ ህዝብና ገሊኡ ከም ዝብለካ ዘለኹ ብጥቕሚ ናይ ተቓቐረ ኣሎ፣ ገሊኡ ከዓ ብናብርኡ ብደቁ ብሰበይቱ ወይ ከዓ ብሰብኣያ ብደቃ ዝተቓቐረት ኣላ። ሕጂ እዚ ፀጊሞም ከም ዘሎ የርእየካ እዩ። ኣብቲ ንብሎም ኢና፣ ብግህዶ ንብሎም ኢና። ዋላ ሓደ ሰብ እውን ዝቃወመና ኣነ ብትሪ ክቃወሙኒ እንተ ደኣ ኮይኖም እውን በዚኣን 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 ምኽንያት ነዚ መንግስቲ እዚ ይድግፎ እየ ትብል በቃ ሓንቲ ነጥቢ ሃቡኒ እየ ዝብሎም። ሽዑ ኣብታ ነጥቢ ምእንቲ ክንዛረብ። ስለዚ ብዛዕባ እቲ መደገፊኡ ሃበኒ ነጥቢ ኢልካዮ ገዲፉ ሽዑ ብዛዕባ ተቃዋሚ እንታይ ኢሉ፣ እንታይ ኢሉ ተዛሪቡ፣ ስለምንታይ ኢሉ፣ ብዛዕባ ካልእ መደገፊኦም ምኽንያት ክንዲ ዝነግሩኻ፣ ነቶም መንቀፊኦም ነቶም ካልኦት ምኽንያት እዮም ክነግሩኻ ዝደልዩ። ስለዚ I think መብዛሕትኦም ዋላ ትሓቶም ዘለኻ ሕቶ ብግቡእ ዝርድኡ እውን ኣይመስለንን። ምኽንያቱ ትሓቶም ዘለኻ ካልእ እዩ፣ ዝምልስዎ ዘለዉ ከዓኒ ካልእ ይኾነካ እሞ፣ እዚኢታት ኣሎ። ህዝብና እዩ። ፅባሕ ንግሆ እታ ትመፅእ ፍትሒ ምስ ዝተማቐርዋ ክምርቑና ከም ዝኽእሉ ርግፀኛ እየ። ግና ኩሉ ግዜ ሓደ እውን ኣይትኸውን ኢኻ። እስኻን ኣሕዋትካንሲ ኣብ ሓንቲ መኣዲ ዳዕበዩ እምበሪ ኣብ ሓንቲ መኣዲ ትምህርቲ የለኹምን። ማለትሲ እስኻ ብጋዜጠኛ ክትከውን ትኽእል ኢኻ፣ እቶም ካልኦት ከዓ ብካልእ ዓውዲ ክምረቑ ይኽእሉ እዮም፣ እቶም ካልእ ከዓ ዘይተመረቑ ክኾኑ ይኽእሉ እዮም ኣብ ዓውዲ ትምህርቲ ማለት እየ። ስለዚ ኩልኻ ኣብ ሓደ ለበል ኣይትመፅእን ኢኻ። እሱ ከም ፀጋ እንተተቐበልናዮ እውን ፅቡቅ እዩ። ፅባሕ ንግሆ እቲ ዝመፅእ ፍትሒ ግን ንኩልና ኣኽለና እዩ። ብፍትሒ ክሕጎሱ ከም ዝኽእሉ ርግፀኛ እየ። ሕቡኣት ደቂ መዝሙር ከ ኣለውና። ሕቡኣት ዘይቀልዓለም ከምቲ ኒቆዲሞስ ኣብ ማእከል ፈሪሳውያን ኮይኑ ምስ ክርስቶስ ዝመላለስ ዝነበረ ኣብኡ ኮይኖም ምሳና ዝመላለሱ ኣእምሮኦም ሕሊንኦም ብኩሉ ነገራት ምሳና ዘለዉ ከዓ ኣለዉ። ስለዚ የድሊና እዮም። ኣነ እክብ ኢሎም ክመፁና እውን ኣይደልን እየ። ምክንያቱ ሙሉእ ኢንፎርሜሽንን ሙሉእ ሓሳብን ሙሉእ ንፀላኢ ኣብ ውሽጢ ንክትህሉ ሲ ይጠቕሙኻ ስለ ዝኾኑ ደሓን ኣይትምፃእ ትብሎም ሰባት እውን ኣለዉ። ኣብኡ ፅናሕ ደሓን ኣብኡ ኮንካ ተድምዖ ይበዝሕ ትብሎም ሰባት ሲ ኣለዉ ማለት እዩ። ስለዚ ኣነ ብከምዚ ደረጃ እየ ዝሪኦ። ሕራይ ንእሽተይ ሕቶ ክውስኽ ናብ ቀሺ ማርቆስ፣ እተን ቀሺ ማርቆስ ይቕሬታ፣ እተን ዝበልክወን ሕቶታት እንድሕር ዘኪርኩመን ፅቡቅ እዩ። ሕጂ ንእሽተይ ክውስኽ እየ፣ ነታ ብዛዕባ ቁሩብ ኣትርር ክነብላ። እቲ ዝኸይድ ዘሎ ሕጂ ከም ተራ ተቃውሞ ኣይኮነን። እቲ ብርጌድ ንሓመዱ ዝበሃል ምንቅስቃስ ናይ መንእሰያት ነቶም ደገፍቲ ነቲ ስራሕ ዝገብርዎ ዘለዉ ከዕንቅፎም ከሎ ናብ ጎንፅን ናብ ምትህርራምን ናብ ደም ምፍሳስን ናብ ሞትን ይኸይድ ኣሎ። ኣብ እስራኤል ድሮ ክልተ ሰለስተ ሰባት በዚ ጉዳይ እዚ ህይወቶም ሓሊፉ ኣሎ። ብቐጥታ ከዓ ናብ ዓዲ ምስ ከደ ዝፈጥሮ ከዓ ከቢድ ምዃኑ ኣነ መቸም ንዓኹም ከብርሃልኩም ድፍረት እዩ። ኣብ ኣሜሪካ ኣብ ካናዳ ሕጂ እውን ኣብዚ ኣብ ሆላንድ እውን ትማሊ ከምኡ ንርኢ ኣለና። ሕጂ ከም መራሕቲ ሃይማኖት እዩ ናተይ ሕቶ። ከምዚ ነገር እዚ ከይስዕርር ከይዱ ከይዱ ናብ ደም ምፍሳስን ናብ ሕነ ምፍዳይን ናብ ካልእ ስድራ ቤታት ከዓ ምጥቕቓዕን ከይበፅሕ እቶም መንእሰያት እውን ካብዚ ዓይነት ኣካይዳ እዚ ህድእ ኢሎም ኣካይድኦም ከመሓይሹን እንታይ ትገብሩ ንስኹም እንታይ ትፍትኑ? ፅብቕቲ እታ ቀዳመይቲ ቀዲምካ ዝሃብካና ኣቢለ ናብታ ዝድሒርካ ዝሃብካኒ ክኣቱ። ሓደ ብዛዕባ ነቶም እቲ ስርዓት ዝድግፉ ሲ ዓገብ ኢልኩሞም ትፈልጡ ዶ ዝበልካዮ ፅቡቅ ሕቶ እዩ። ዓገብ ኩሉ ግዜ ምስ በልና ኢና። ካብ ሰብ ዓገብ ዝብለካ ግን ሕልናኻ ዓገብ ክብለካ እቲ ዝኸበደ ዝበለፀ። ካብ ሰብ ክዳንየካ ሕልናኻ ክዳንየካ እዩ ዝበለፀ። ካብ ሰብ ክዓርቀካ ሕልናኻ ክዓርቀካ እዩ ዝበለፀ። ዘይሩ ዘይሩ ግን ኣነ ብሓሙሽተ እየ ዝኸፍሎ። ኣነ ምስ ዝኾነ ይኹን ኣብ ጣውላ ኮፍ ኢለ ተዘራሪበ ወይ መእሰሪ ዘለዎ ገሊኦም ክሪኦ ከለኹ ብረዛ ኣእምሮ ዘጋጠሞም ኣለዉ። በቃ ሕፅር ዝበለ ብረዛ። ብረዛስ እንታይ እዩ? ከም ብረዛ ልክዕ በቃ ኣብ ደገ ተቐሚጥካ ከለኻ ካብ መንግስቲ ኣብ ደገ ዘሎ ኣውሮጳ በል ኣሜሪካ በል ካናዳ በል ካብ ወልፈር ካብ መንግስቲ እናወሰድካ ሲ ዓዲ ትሕንበበላ ይብሉኻ። እዚ ሕጂ ብረዛ ኣእምሮ እዩ። ከምዚ ሓደ ሰብ እንተ ኣእምሮ በሪዝካዮ ዝጎዮ ዘይብሉ ይጎየነለ ይብለካ። ኩለን ዜናታት ንዓይ ብዛዕባ እየን ዛረባ ይብለካ። ሕጂ እዚ እንታይ እዩ? ንሓደ ሰብሲ ከመይ ጌርካ ኣእምሮ ትብርዞ? ናቱ ቦይኑ ሓደ ስታይል ኣሎ፣ ንሶም ከምኡ ዘጋጠሞም ኣሎ። ሕጂ መዚኦም ክትዕልል ከቢድ እዩ። ምክንያቱ ኣእምሮኦም ብረዛ ናብ ካውንስልና ክትሕልፎም ትኽእል ኣብኡ ክፅረቡ ኣለዎ። ካልእ ኣጋጢምና ዘሎ እንታይ ረብሓ ናይ ብሓቂ ናይ ሓደ ሰብ ረብሓ ሲ ቅድሚ ኤርትራ ረብሓ ንዓኻ ኣደኻ እያ፣ ኣቦኻ እዩ። ኣደኻ ሒዝካ ኣቦኻ ሒዝካ ከዓ ኤርትራ ክትብል ትኽእል። ሕጂ ኣብዚ ሕጂ ረብሓ ዘሎ ግን ከም ተበይ ቀሽ ክብሎ ዝፀንሐ ሓንቲ ቆርቆሮ ትነብሮ ሓንቲ ገዛ ትነብሮ እሞ መቐበሪ ሬሳ ክትከውን እታ ገዛ ብዛዕባ ጥራይ ይዛረበካ። ገዛ ኣለኒ ይብለካ። እዚ ሕጂ ከቢድ ኣጋጢምና ዘሎ እዩ። እቲ ሓደ ከዓ ላኼማ፣ ላኼማ ዝበሃል ዝኸበረ ዘሎ ላኼማ እንታይ እዩ? ወይ ላንጋ ላንጋ ንበሎ ገሊኡ ወይ ከዓ ላኼማ በዓል እገለ በለው ይብለካ እሞ በዓል እገለ ኮይኖም እንተኢሎም እሞ ርእዮቶም እንታይ ምዃኑ ከይፈለጠ በዓል እገለ ዓበይቲ ኣለዉ ተምሃሮ ኣለዉ ኢሉ ተለኪሙ ዝኸደሉ። ሕጂ ተለኪሙ ዝኸይድ ንስኻ ምስ ሓየልካ ክትልኩም ኢኻ፣ ምስኡ ኣይትቃለስን ኢኻ። ምስ ረብሓ ዘለዎ ኣይትቃለስን ኢኻ። ምስ ብረዛ ኣእምሮ ዘለዎ ክትቃለስ ኢኻ ግድን፣ ግን ባዕሉ ክሕግዘካ ኣለዎ። እቲ ሓደ ከዓ ብጌጋ ርድኢት፣ እቲ ጌጋ ርድኢት ሕጂ እንታይ እዩ? ዶክተር ክኸውን ይኽእል እዩ፣ ዝተምሃረ ክኸውን ይኽእል እዩ፣ ፈላጥ ክኸውን ይኽእል፣ ግን ብጌጋ ይረድእዎ። ሕጂ ነቲ ጌጋ ዝረድእዎም ከም ዝበሎ በቀሺ ጌጋ ተረዲኦም ዝፀንሑ ሲ ዋላ ኣብ ኤርትራ ኮይኖም ዋላ ኣብ ዝተፈላለዩ ፅፍሒ ዘለዉ ዋላ ኣብዚ ናይ ህግደፍ ዘለዉ ካህናት ዘለዉ ተጋጊና ነርና ኢሎም ዝምለሱ ኣለዉ። እዚኦም እንታይ እዮም? ኣብ ጌጋ ርድኢት ስለ ዝፀንሑ እዮም። መሰረቶም ጌጋ ስለ ዝኾነ ኣይኮነን። እቲ ሓደ ከዓ ብሽግር ዝኸዱ ኣለዉ ዝሕዝኑኻ። በቃ ወይ ዓዲ ኣቦኻ ክትእሰር ተባሂሎም፣ ከምዚ ትኸውን ተባሂሎም፣ ገዛ ክትሕደጋ ተባሂሎም ብሽግር ዝኸዱ ኣለዉ። ሕጂ ዘይሩ ዘይሩ ግን እዚኦም ኩላቶም እታ ሃገር እንብላ ካብዚኦም ሓደ ኣውፂና ሓደ ጥፊእና ኣይኮነን። ናይ ኩላትና እያ። ናይቲ ፀገማዊ ይኹን ናይቲ ስታይ ይኹን ተሰማሚዕካ ክትነብር ትኽእል። ስለዚ ናይቲ ኩሉ መፍትሒ ክኸውን ዝኽእል እታ ሃገር ከምቲ ብፁዕ ኣቡነ መቃርዮስ እንታይ እዮም ዝብሉ? ሃገርን ናይ ኩሉ ሃይማኖትን ናይ ፈረቓ ዝብሉ ኣለዉ። እቲ ሃይማኖት ነናህና ክኸውን ይኽእል እዩ፣ በበቤተ እምነትና። እቲ ሃገር ናይ ኩላትና እዩ። እዞም ሕጂ እውን ምስ ስርዓት ዝኸዱ ዘለዉ፣ ኣነ መራሕ ሃይማኖት እየ። ኣብ ፍርዲ ፅባሕ ንግሆ ምስ ቀረቡ መሓርቲ ምሕረት ክረኽቡ እዮም እሞ ይቕረበሎም ክብል እየ ኣነ ከዓ ፅባሕ ንግሆ። ስለቶም ገፍዕቲ ዝብለካ ዘለኹ ኣነ። ኣነ እውን ንብሎ እውን መንገዲ ከሎ እቲ እስር ቤት ፅቡቕ ሓዝዎ፣ እቲ እስር ቤት ኣፅርይዎ፣ ፅባሕ ንግሆ ክጠቕመኩም ይኽእል፣ ስጋ ንሕና ንጣበቐልኩም ክጠቕመኩም ይኽእል ክና ንብሎም ንሕና። እዚ እውን ንባዕሉ ሓደ ማዕዳ እዩ፣ ክጠቕመኩም ይኽእል እዩ። ክሳብ ንሕና ሓይሊ ረኺብና ንማጎት ግደፉ፣ ክሳብ ግደፉ ምሕረት ግበሩሎም ክሳብ ንብል፣ ምክንያቱ ኣብ ስልጣን ዝነበረ ሰብ የለን። ደርጊ ተሳዒሩ፣ ሕጂ ዘሎ ስርዓት ከዓ ክሰዓር እዩ። ዋላ ብብረት ተዘይመፅእ ሕጊ ተፈጥሮ ዝበሃል ኣሎ። ኣብ ስልጣን ጠቢቑ ዝነብር ሰብ የለን። ሕጂ ንሕና ከም መራሕቲ ሃይማኖት ከምቲ ዝበልካዮ ናይቶም ገፋዕቲ እውን ኣቦታትና ግን ነቲ ግፍዖም ኣይኮነን ኣክሰፕት ንገብር፣ ሰብኣውነቶም ኣክሰፕት ንገብር፣ ሰብኣውነቶም ንቕበል። ስለዚ ተጋግዮም ምሕረት ይገበረሎም ንብል። ኣብ ኢትዮጵያ ሲ ንስኻ ጋዜጠኛ ትፈልጦ ትኸውን ተስፋ ገብር። ምክንያቱ ኣብ በዓል ሓውዜን ዝደብደቡ ክንደይ ደም ዘፍሰሱ መራሕቲ ሃይማኖት ኮይኖም ብምሕረት ኣውፅኦሞ ካብ ዘለዉ ኣብ ኢትዮጵያ መራሕቲ ሃይማኖት። ሕጂ ከዓ ንሕና ዋላ እውን ብሃገርና ዘሳቕ ዘሎ ዓብዪ ጋይነን ምስ ተኣሰረ ከይድና ንሕና ምሕረት ይገበር። ንሕና ሲ ብሕነ ምፍዳይ ዘይኮና ክንፍለጥ ሲ ብምሕረት እውን ንፈለጥ ክንብል መራሕቲ ሃይማኖት ግዴታና እዩ። ስለ ተገፋዒ እቲ ቅዱስ ዳ ቅዱስ እንዲ ኩሉ ግዜ እቲ ንፁህ ዳ ንፁህ እንታይ ክትልምነሉ ንዑ ነቲ ገፋዒ እውን ብምሕረት እውን ንፈለጥ። እዛ ሃገር ሲ ናይ ምሕረት ትኹን። ደም እንዳፈሰሰ ዘይኮነ ፀባ እስኪ ሓደ መዓልቲ ነፍስስ። ኣዕፅምቲ ምስባር ዘይኮነስ ሓደ መዓልቲ እስኪ ኣባትር ዘሎ መዋቅዒ ንስበሮ። ብብረት ክንዋጋእ ዘይኮነ ብረት ሓደ መዓልቲ ማሕረሻ ንቐይሮ እንብለሉ ግዜ ክንበር መራሕቲ ሃይማኖትና። ምስ ሓደ ጥራይ ኮይና ንኸዶ መገዲ የለን። ናብታ ዝበልካያ ብጣዕሚ እየ ዝሓዝን ዘምፅእካዮ ዝነበርካ እቲ ካልኣይ ሕቶ ብዛዕባ እዚ ናይ በርጌድ ንሓመዱ ዝኸዶ ዘሎ እዚ ምቅታል ዝኸዶ ዘሎ ሲ ከም መራሕ ሃይማኖት ይሕመኒ። ግደፎም ሕፅር ዝበለ ኣብቲ ዘሎ እውን ብእምነት ኣነ ኣቦኦም እየ። እቶም ዝወራወሩ ዘሎ ኩሎም ናትና እዮም። ዳርጋ 99 ወይ 95 98 ተልካስ ምግናን ኣይከውንን እዩ። ኣነ ስለ ዝሪኦም በቶም ዝረእኽዎም ዝብለካ ኣነ እዚ ኣሃዝ ካበይ ኣምፂኻ ከይትብለንስ በቶም ዝሪኦም እየ ኣነ። እዚ መን እየ እዚኣ ከመን እያ እዚ መን ክትብል ከለኻስ ይሕዝነካ እዩ። ግን ሓደ ነገር ክብሎ ዝግበና ነገር ኣሎ። ንህቢ ኣብ ጥቓ ገዝኡ ከድካ እንተሸይንካ ኣብ ጥቓ ገዝኡ ከድካ እንተረቢሽካዮ ዓቕሉ ይፀቦ እዩ። ሕጂ ንዑ ኣቢስ ትገብሮ ስለ ዘለኻ ከይዱ ክነኽሰካ ባህርያዊ። እዚ መንእሰይ እዚ ከዓ ካብ ኣዲኡ ዝተፈለየ፣ ካብ ዓዱ ዝተፈለየ፣ ካብ ኣቦኡ ዝተፈለየ፣ ማዳ ሃገር እንተልካዮ፣ ሸያጢ ሃገር እንተልካዮ፣ ሕማቕ እንተልካዮ ፈንጠርጠር ክብል ባህርያዊ እዩ። ሕጂ ሕማቕ ዘበን ይሓልፍ እዩ፣ ሕማቕ ዘረባ ግን ኣይሓልፍን ይነብር እዩ። ሕማቕ ዘበን ይሓልፍ፣ ሕማቕ ዘረባ ግን ኣይሓልፍን እዩ። ስለዚ እዚ መንእሰይ እዚ ተበዲሉ መፅዩ፣ ተወቂዑ መፅዩ፣ ኣብ ደገ መፅዩ ሃገር ፅቡቕ ኣላ ክበሃል ከሎ ገዛ ዓፅዩ ብዛዕባ ኣዲኡ ዘኪሩ እንዳበኸየ ኣቦኡ ዘኪሩ እንዳበኸየ ባጫ ክሰምዕ ከሎ እቲ ዝገበርዎ ከቁንዕ እዩ እንተዘይበልና ግን ካብቲ ንሶም ዝገበርዎስ ንዑ ዘበገሶም ዝኸፍአ ነገር ኣሎ። ስለዚ እዛ ሃገር እዚኣ ሰኺንና እንተዘይጠሚትናያ ፅባሕ ንግሆ ጋር እንዳኸፈልና ክንነብር ኣይንኽእል ኢና። ፅባሕ ንግሆ ደም ሓደ ፍሲሱ ፅባሕ ንግሆ ሓደ ዓለት እንዳጠፍአ ሓደ ዓዲ ጠፊኡ ሓደ ዓዲ እንዳጠፍአ ክነብር ኣይንደልን። ስለዚ ኣነ ክብላ ዝደሊ እዚ መንእሰይ ሰላማዊ ሰልፊ ክወፅእ ከሎ ከም ክላሲካል ድምፆም ሓሲቡ ኣበይ ዳ ጠፊእኹም ናትኩም ድምፅኩም ደስ ይብለና ዝብል ዝነበረ ምስ ተባህለ ብሰላም ኢዱ ሓፍ ኣቢሉ ሃገረይ ዝብል ዝነበረ ምስ ተፀርፈ እምኒ ክልዕል ጀሚሩ። ሕጂ ንሓደ ሰብ ዓፂኻ ዓቕሉ ምስ ተፅብካሉ በትሪ እንተልዕሉ ንምንታይ ኣልዕለይ ትብል ኢኻ? ስለዚ እዚ መንእሰይ እዚ እቲ ዝገብሮ ዘሎ ዓቕሉ ምስ ፀበቦ ዝገብሮ ዘሎ እዩ። ስለዚ ልቢ ክገብሩ ዝግብኦም መን እዮም እንተልካኒ፣ ኣነ ተሰዲደ መፅአ ንስኻ ሰዲድካ መፂኻ፣ ኣነ ዕቑባ ሓቲተ ንስኻ ዕቑባ ሓቲትካ። ኣብዚ ኣብ ደገ ዘሎ ከዓ 100% ብሰለስተ እዩ UNHCR ዝኾነት ሃገር ዕቑባ ዝበካ፣ ፖለቲካዊ፣ ሃይማኖታዊ፣ ዓሌታዊ። ካብዚኦም ወፃኢ ናይ ኤርትራ ብዝያዳ ብጀካ ኩናማ ናይ ኩላትና ሃይማኖታውን ፖለቲካውን ዕቑባና። ናይ መጠረሽታ ሓንቲ ሳይን ዝገበርናላ ነገር ኣላ። ዓድና ክንኣቱ ኣይንኽእልን ኢልና። ስለዚ ዓደይ ክኣቱ ኣይክእልን እየ ዝብል ነቲ ዓደይ ዝብል ኣቦይ ዝብል መተርኣሱ ተተርኢሱ ኣብዚኣ ክርበኩም ይቕሬታ። እቲ ይቕሬታ። እቲ ምኽንያታት ክርዳእና ኣሎ። ነቲ ምኽንያታት ከኣ ኣይነኣኣስክዎን ኣይከሓድክዎን። እቲ ምኽንያታት ሞት ምስ ተሰዓበ ግን እቲ ሞት ይዓቢ። እታ ስድራ ቤት ደቃ ትስእን ኣላ፣ ወዳ ሓዋ ገለ ትስእን ኣላ። እቲ ምኽንያት ይንእስ እዩ ሽዑ። ኣብ ናይ ደገፍቲ ህግደፍ ስለ ዝነበረ እቲ ፌስቲቫል ከይዱ ከምዚ ገይሮሞ፣ ካብ ብርጌድ ንሓመዱ ነይሩ እሞ ከምዚ ክገብርስ ከምዚ ገይሮሞ። እቲ ምኽንያት ሽዑ ንኢሱ እታ ሞት ትዓቢ፣ እታ ነብሲ ስለ ትዓቢ። ኣብዛ ሞመንት እዚኣ ኸ፣ ኣብዛ እዋን እዚኣ ከዓኒ ከም መራሕቲ ሃይማኖት ከምኡ እንተኾይኑ፣ ስንክልና እንተጓኒፉ፣ ሞት እንተጓኒፉ፣ እንታይ ተራኹም፣ እንታይ ተራ ትፃወቱ ንስኹም? እቲ ምኽንያት ከም ዘለዎ ከይነፀግኩን ከይተቃወምኩን ማለት እየ። እታ ሞትን እታ ስንክልናን ግን ንኩሉ ነገር ተብሎ እያ። ኣብ እስራኤል ንኣብነት ዝሞተ ሰብ ወይ ዝሞቱ ሰባት ብዛዕባ ሞቶም እዩ ዝዛረብ ዘሎ ሰብ። እቲ ምኽንያት ይንእስ ካብቲ ሞትን ካብቲ ነብስን። ኣብዚ ሞመንት፣ ኣብዚ ኣጋጣሚ እዚ ሲ ንስኹም እንታይ ተራ ኣለኩም? እንታይ ትብሉ? እንታይ ትፃወቱ ተራ? ፅቡቅ ካምፅኻ ኣብ እስራኤል ስለ ዝነበርካ፣ ኣብ እስራኤል ዓገብ ዝበልናዮ ሓደ ከምፅአልካ። ኣብ እስራኤል ስለ ዝነበርካ እዩ። ከምዚ ከማኻ መናእሰይ ንመፃ ለውጢ ዝኾኑ ካብ ሕቑፊ ኣዶኦም ምስ ተፈለዩ፣ ካብ ሕቑፊ ኣቦኦም ምስ ተፈለዩ፣ ኣበይ ኣምሲኻ ትብል ኣደ ተዘይሃልዩ፣ ኣበይ ኣምሲኻ ዝብል ኣቦ ተዘይሃልዩ፣ በዘምሰዮ ክሓድር ነው ኮይንካ ቀንጠብጠብ ክብል፣ ገለገለ ክኳሳሲ፣ ገለ ክበልዕ፣ ዕንፀይቲ ወዲ ዕንፀይቲ ባህርያዊ እዩ። ኣብ ነስነ ዘጋጥም እዩ። ኣይኮነን ካብ ወዲ ዝተፈለየስ ምስ ኣዶ ዘለውን። እንታይ ኢሎሞም ካህናት ኣብኡ ዝነበሩ ናይቲ ስርዓት ኣገልገልቲ ዝብለካ ዘለኹ ኣነ። ተመሲሖም ዘይድረሩ እዚኦም ኢሎም ሕማቕ ዘረባ ዛሪቦም። ዘጋጠመ ዝነግረካ ዘለኹ ኣነ። እዚ ኢሎምና ኢሎም እቶም መናእሰይ ሓዊ ተሲኦም። ነቶም ካህናት ሒዞም ኣውዲቖም ንቁልቁል ኣፎም ገሮም መዓኮሮም ክፍጅርዎም ጀሚሮም። ዘጋጠመ ሪያሊቲ ዝነግረካ ዘለኹ ኣነ። ተሲእና ንሕና ስለምንታይ ንደቅኹም እዚ ትብሉ? ተመሲሖም ዘይድረሩ ክበሃል ከሎ እኮ ንስኻትኩም ስለ ዘይነፍዕኹም እዮም ክድረሩ ዘይከኣሉ፣ እንተ ተመሲሖም ክድረሩ ዘይከኣሉ። ስለምንታይ እዚ ትብሎም ካህናት ንልና? እንተ መናእሰይ ከ? ንስኻትኩም ተበዲልኩም ኢኹም። ግን እዚ ሲ ዓዲ ዶ ከትክለና ይኽእል ኢልናዮም፣ ኣህዲእናዮም። ባዕለይ ኣነ ካብቶም ዘህድኹ ኣነ። ኣህዲእናዮም። ሕጂ ንሳቶም ናባና ቀርቡ ዝብሉ ስለ ዝጸንሑ ክሰምዑና ክኢሎም። ናይቲ ስርዓት በቲ ዓዲ ጽቡቕ ኣላ ዝብሉ እኮ ከምቲ ዝበልኩኻ የለን እኮ ዋላ ከላሽን ተኩስካ ከይሰምዑ። ሕጂ እንታይ ይበሃል እየ? ምህልላ እውን ክትምነ ንማህለ ክትብሎ ከለኻ ሓደ ሰብ እኮ ናይ ምህልላ መንፈስ ኣብ ልቡ ክነብር ክኽእል ኣለዎ። ንሕና ሲ ንዑ ናብ ጣውላ፣ ንዑ ንረጋጋእ፣ ንዑ ንረዳዳእ ዘይበልናዮ መዓልቲ እኮ የለን። እዛ ሃገር እዚኣ እቲ ስርዓት ክኸይድ እዩ። እዞም ሕጂ ንቃተል ዘለና ግን ክንተርፍና። ደም ንኸይቕጽልና ንሕና። ጎይላ ዘይተርፍ፣ ብጎይላ ትህነጽ ሃገር ኣላ ድያ? ዘይተርፍ። ጽባሕ ንግሆ ንጓልካ ደም ካብ ትገድፍ፣ ንስኻ ንስድራኻ ደም ካብ ትገድፍ፣ ጎይላ ምኻድ እዩ ትገድፎ። ንምንታይ ሕማቕ ማዳ ሃገር ትብል? ንምንታይ ናይ ወያኔ ምልኡኻ እዚኦም ትብል? ንምንታይ እዚኦም ዓጋምነካ ነቶም መናእሰይ ትጸርፎም? ኣቦታቶም እንተሰው፣ ኣሕዋቶም ዝሰንከሉ፣ ኣቦታቶም ኣቦሓጓታቶም ድሃይ ዘይብሎም ጠፊኦም እኮ። ሕጂ እንታይ ይበሃል ኣነ? ንሕና ሕጂ እውን ንጽዋዕ ሓደ መጸዋዕታ ነገር ኣሎ። እዛ ሃገር ጽባሕ ንግሆ ምናልባት እግዚኣብሔር ተበጺሕዋ፣ ካብ ናይ እስራኤላውያን ምምላስ ዓዶም ዝገበረሎም እግዚኣብሔር ክገብረልና እንተ ደኣ ኮይኑ፣ ደም እንዳፍስስና ዘይኮና ጸባ እንዳፍስስና ክንነብር እንተ ደኣ ኮይንና፣ ንኣብቲ ስርዓት ተጸጊዖም ዘለዉ ልቢ ክገብሩ ኣነ ከም መራሕ ሃይማኖት ኣብዚ ምሕጽንታ ክሓልፍ ዝደሊ። ምኽንያቱ በደልቲ እዮም ንሶም ዘለዉ። ነቲ በዳልካ ግደፍ ትብሎ። እቲኦም ተበደልቶም ዘለዉ ግብረ መልሶም ዝህቡ ዘለዉ። ነቲ ግብረ መልሲ ዝህብ ይኹንካ መጀመርታ ግደፍ ትብሎ። ናይ ዳ ነቲ ንባእሲ ምኽንያት ዝኸውን ዘለኻ መጀመርታ እቲ ጠንቅኻ ትዓብስ። ሳዕቤን ኣይኮንካ። ሳዕቤን እሞ ሳዕቤን ክቕጽል እዩ። ስለዚ ነቲ ስርዓት ዝድግፎ ዘለዉ ኣብቲ ዓዲ ዘሎ ስርዓት ጽባሕ ንግሆ እንተ ብውሕጅ እንተ በቦኸበረ ክኸይድ እዩ። እንተ ኸኣ ብናይ ቤዝጊ። ጽቡቕ። ግን ንሕና መታረፍቲ ስለ ዝኾንና፣ ንሕና መታረፍቲ ስለ ዝኾንና፣ ኣብ ቀብረ መቃብርቲ ኣብ ዓድኻ መኣተውቲ ኢና። እቲ ስርዓት ክኸይድ ከሎ ዘይከይድ ሕማቕ ግብሪ ክንገብር የብልናን። ፈስቲቫል ስርዓት ከምዚ ከምዚ እንተበለ ንህዝብና ንደቅና ንዓድና ደም ኣይንግደፍ። እዚ ነቶም ናይቲ ስርዓት እዩ። ነቶም ናይ መናእሰይ ኣብቲ ብርጌድ ንሓመዱ ከዓ ዝብለ ነገር ኣለኒ። ንዖም ጥራይ ኢለ ስቕ ክብል ኣይክእልን እየ። ቃልስና ብዝሰልጠነ ይኹን። ቃልስና ብዝሰልጠነ ይኹን። እምኒ ዓይኒ የፍስስ፣ እምኒ እግሪ ይሰብር። ጽባሕ ንግሆ ዓይኒ ዝፈሰሰን እግሩ ዝተሰበረን ከዓ ጸጊኑ ኣንጻርካ ክመጽእ ይኽእል እዩ። መጀመርታ ሓሳባትና ኣፍሲስና ብሓሳባት ክንማጎት ተስፋ ገብር። ብሓሳባት ክንስዕር። ኣካል ዘጉደልካዮ ጽባሕ ንግሆ ኣካልካ ክጉድለካ ይኽእል እዩ። ብሓሳባት ሕማቕ ዝነበር ናቱ እንተጉዲልካዮ ግን ጽባሕ ንግሆ ደጋፊኻ ክኸውን ዝኽእል። ኣብ ሽግር መሰጋገርካ ይኸውን ዝኽእል። ስለዚ እቶም መናእሰይ እውን ጥንቃቐ ክንገብር ክንክእል ኣለና። ሰብ መተካእታ የብሉን። ብሕፅር ዝበለ ህይወት ናይ ሰብ መተካእታ የብሉን። ጓለይ ናተይ መተካእታ ወይ ከዓ ወደይ ናተይ መተካእታ ኣይከውንን እዩ። ኣነ እንተኸይደ ናተይ ህይወት ዓሪባ ኣላ። እቲ ኣነ ዝሰርሖ ዝነበርኩ ንስኻ ዝሰርሖ ንስኻ ዝሰርሖ ኣነ ዝሰርሖ ይክእልን እዩ። ስለዚ እንቶም መናእሰይ እውን ኣብዚ በዚ ሓደራ ክብል ይኽእል። ብዝሰልጠነ ንቃለስ፣ ብዝማዕበለ ንቃለስ። ኣብ ምዕቡል ዓዲ እንዳነበርና ከለና ጎነፃዊ ዘይብሉ ስልጣና ዘለዎ እዛ ዓለምሲ ድምፅኻ ንክትስማዕ ይትኽክለካን እያ። ስለዚ ካብ በላሕቲ ነገር፣ ካብ ተኸርበብቲ ነገር፣ ካብ ተደርበይቲ ነገር፣ ካብ ተቓጸልቲ ነገር ክትሕለዉ ተስፋ ገብር። ጽቡቕ። እቶም ናይ መጨረሻ ሓንቲ ሕቶ ኣላትኒ፣ ብሕጽር ሕጽር ዝበለ እንድሕር መሊስኩምለይ ጽቡቕ ነይሩ። ነዊሕ ሒዘኩም ኣለኹ፣ ከምዚ ነዊሕ ሒዘ ኣይፈልጥን እየ ንዕዱማት። ሎሚ ግን ኣጋጣሚ እቲ ዛዕባታትን እቲ መብርሂታትኩምን እንዳሰፍሐ ስለ ዝኸደ ነዊሕ ሒዘኩም ኣለኹ። እዚ ናይ እዚ ሎማዓንቲ መበገሲ ሓደ ካብቲ ብዙሕ ማለት እዩ። ምንቅስቃስ ንብሩህ መጻኢ ኤርትራ፣ እቶም መንእሰያት ዘለውዎ ምጥርናፍ ነቲ ናይ ኤርትራ ጉዳይ፣ ነቲ ናይ ኤርትራ ዛንታ፣ ነቲ ናይ ኤርትራ ታሪኽ፣ ነቲ ናይ ኤርትራ መስዋእቲ ዘቆናጽብዎ፣ ዝኽሕዱ፣ ከም ዘይነበረ እውን ዝገልጹ መንእሰያት ዘለውዎ ምንቅስቃስ እዩ። ካልኣይ እቲ ሕጂ ኣፈኛ ኮይኑ ዘሎ ከዓኒ ንኤርትራ ክልል ክንገብራ ኢና፣ ክልል እያ ነይራ፣ ትግራይ ከ ሃገር ነይራ፣ ሃገር ክንገብራ ኢና ዝብል መደረ እውን ኣስሚዑ ነይሩ። እቲ መበገሲ ሕቶይ ከምዚ እዩ። ከምዚ ዓይነት ሓሳባትን ፍልስፍናን ነዘለዎም መንእሰያት ምድጋፍኩም ቅኑዕ ድዩ? ብዙሕ ሰብ በዚ ጉዳይ እዚ ከዓ ቅሬታ ሒዝዎን ንዓይ እውን ብዙሓት ዝፀሓፉለይ ከም ዘለዉ እዚ ጉዳይ ሲ መብርሂ እንተዝህብሉ ዝበሉን ሰባት ኣለዉ። ሕጂ ከምዚ ዓይነት ፍልስፍና፣ ከምዚ ዓይነት ሓሳብን ዕላማን ንዘለዎም መንእሰያት ምድጋፍኩም ቅኑዕ ድዩ? ቅኑዕ ኮይኑ ድሕር ተራእይኩም ብኸመይ መንገዲ ክተብርሁለይ? ኣብዚኣ መልሲ ክፅበ ካብ ክልቴኹም እሞ መጀመርታ ብመርጌታ ክንጅምር ኢና። ሕራይ እሺ፣ እንታይ መስለካ፣ መጀመርያ ኣብቲ ቀዳመይቲ ዝነበረ ንእሽተይ መደምደምታ ስታይ ክህብ፣ እቲ ንምንታይ ኢኹም ትድግፍዎ እቶም መንእሰያት፣ ምትህርራም ምውቕቓዕ ኣለዎ ዝብል፣ መቸም ነቲ ቫዮለንስ ዝድግፍ ሰብ ክህሉ ኣይከኣልን እዩ፣ ኣይግባእን እዩ ከዓ። ግና እቲ ጸገም ዘሎ ኣብ 1974 ዓመተ ምህረት ኣብ ጥቅምቲ ከባቢ እዩ ማለት እዩ መስለኒ፣ ህዝቢ ኣስመራን ከባቢኡን ልዕሊ 30,000 ዝኣክል ተኣኪቡ ኣሕዋት ኢኹም፣ ከይትጣፍኡ፣ ከይትዳመዩ፣ ግደፉ ኢሉ 30,000 ዝኣክል ወላዲ መፂኡ ንህዝባዊ ግንባርን ጀብሃን ኣዘራሪብዎም እዩ። ሕጂ ዝሰምዕ ግን ኣይኮነን ማለት 30,000 ዝኣክል ወላዲ ተኣኪብካ ኣብ እግርኻ ተደፊእካ ኣይ ኣይፋለን ኢልካ፣ ምስ ወያነ ወጊንካ ኣሕዋትካ ዝቕበር ቀቢርካ ዝቕተል ቀቲልካ ዝወፅእ ካብ ሜዳ ኤርትራ ኣውፂኻ ሎሚ ምስ ወያነ ኮንካ ክስራሕ ኣይከኣልን ዕሽነት እዩ ክብሉ ከለዉ ኣነ እንታይ ዝገብረኒ በቃ ኮፈል ሞ ክብለፀልካ እየ በቃ ኣቦኻ ገዲፍካ ሳቦያ ቃቡርና ዓይነት እዩ። ሕጂ እቶም በርጌድ ንሓመዱ እንታይ ክብል ይደሊ ዝሰምዕ ኣይኮነን፣ ብተፈጥሮ ዝሰምዕ ኣይኮነን። 30,000 ህዝቢ ተኣኪቡ ግደፍ እንዶ ኣሕዋትካ እዮም ኣብ ልዕሊኦም ምስ ጓና ወጊንካ ኣሕዋትካ ይትቕተል ተባሂሉ ክሰምዕ ዘይከኣለ ሎሚ ኣብ እርጋኑ ነቲ ዘዝነበሮ እዩ ክደግም ዝኽእል እምበር ከዋህልል ስለ ዘይክእል ሎሚ ኣብ እርጋኑ ዝውድብ እዚ ሰሚዑ ጓይላ ክገድፍ እዩ ገለ ኢልካ ኣይትሕሰቦ። ፍሉይነቱ ከብርህ ቅረታ ፍሉይነቱ ኣብቲ ግዜ እቲ ኣብ በረኻ እዮም ነይሮም፣ ብረት ነይርዎም፣ ንዓኣ ከዓ ወፂኦም። ኣብዚ ግዜ እዚ መንእሰያት እዮም። ከምቲ ኣቦይ ቀሺ ማርቆስ ክብሎ ዝፀንሑ ኩሎም ግዳይ ኮይኖም፣ ኩልና ግዳይ ኮይና ዝወፃና ሰባት ኢና። ኣብቲ ፌስቲቫል ናይቲ ስርዓት ዝሳተፉ ዘለዉ ከዓ መንእሰያት እዮም። ዓበይቲ ኣለዉ፣ ግን መንእሰያት ከዓ ኣለዉ። እቶም መንእሰያት እዮም ከዓ ዝበኣሱ ዘለዉ ምስቶም ከምኦም ምስኦም ተሰዲዶም ዝመፁ። ሕጂ ፍልልይ ኣለዎ። ንስኹም ከዓ ከም መራሕቲ ሃይማኖት ዋላ እኳ እቲ ፍትሒ ዝደሊ ዘሎ ተወፂዑ እዩ፣ እዚ ወገን እዚ ክስማዕ ኣለዎ ዝብል መርገፂ እንተሃለወኩም እንተሃለወና፣ ከምቲ ቀዲመ ዝበልክዎ እታ ደም ምፍሳስን እታ ሞትን ግን ነባሪት እያ፣ ትቕፅል እያ። እዚ ስምዒታት ህድእ ምስ በለ ዋላ እቶም ናይ ስርዓት ደገፍቲ እውን ኦ ኣየዋፀና ንግደፎ ኢሎም ሱቕ እንተ ኢሎም እቲ ዝቐተለን እቲ ዝተቐተለን ግን ድቃስ የብሎምን። ኣብዛ ኣጋጣሚ እዚኣስ ተራኹም እንታይ እዩ? ከምዚ ከይከውን፣ ከምዚ ከይበዝሕ፣ ከምዚ ከይስዕረርሲ እንታይ ተራ ትፃወቱ ንስኹም እዩ እምበር እቲ ዝብልዎ ዘለዉ ቅኑዕ እዩ እሞ ወይ ከዓ ኣይሰምዑን እዮም ወይ ከዓ ኣብ ታሪክ ኤርትራ ከምኡ ነይሩ እሞ ሕጂ እውን ይድገም ኣሎ ንማለት ኣይኮንኩን። ፈላሊና ክንሪአንን ተመሳሳልነት ከዓኒ ተመሳሳልነትን ከዓ ፀቢብ ምዃኑን ከብርህ እየ ዝፍትን ዘለኹ። ነታ መልስኹም ኦኬ፣ ምፅረና። እወ፣ እንታይ ክገብር መሰለካ ሽሻይ? ብሓፈሻ ነዚ ስርዓት እዚ ብሰላማዊ ኪደት ጥራሕ ዲኻ ተኣምን ዋላ ብጎነፃዊ ካብ ስልጣኑ ክትኣልዮ? ማለት ሲ ኣብ ደገሲ ንሓድሕድና ይንቃተል፣ ኣብቲ ድፋዕ ከይድና ግን ምስኡ ዘለዉ ክነፍርስን ክነቐትል ንኽእል ዲና? ሕጂ ቶታል ጎነፃዊ ዝበሃል፣ ዕጥቃዊ ዝበሃል፣ ነዚ ብ30,000 ህዝቢ ተኣኪቡ ከስምዖ ዘይክእል ውድብ ሲ ገና ብበጃኻ ኢና ክንስዕሮ ዲኻ ትሓስብ? ኣብቲ ናትካ ሓሳብ እየ ዝኸይድ ዘለኹ። ፅባሕ ንግሆሲ ናብ፣ ኦኬ፣ ኣብዚ ናይ ፌስቲቫል ቃልሲ ተሪፉ ሲ ኣብ ፊት ንግንባር እንድሕር መፂኡ ሲ ስቲል ምስ ኣሕዋትካ ምትኳስ እዩ ክመፅእ። ስለዚ ቶታል ዲኻ እቲ ዕጥቃዊ ቃልሲ ዝበሃል እዚ ውድብ እዚ ሲ መሳጅ ጌርካ ጥራሕ ኢኻ ካብዛ መንበር ክተራግፎ ትኽእል፣ ክትኣልዮ ትኽእል እምበር፣ ጎነፅ ዝበሃል ክትጥቀመሉ የብሉን ድዩ እቲ ርድኢት ዘሎ? ዋላስ ኖ፣ እዞም ኣብ ደገ ምሳኻ ዝወፁ ምስኦም ኣይትበኣስ፣ ገና ምስኡ ዓጢቖም ዘለዉ ብግዴታ ካብ ብግፋ ድዮም፣ ብግዴታ ድዮም፣ ቤቶም ተዓጢዎም ድዩ፣ ሰበይቶም ተሓጃቶም ድያ፣ ንብረቶም ተተሓጅዎም ድዩ፣ ዓጢቖም ዘለዉ ኣለዉ። ፅባሕ ንግሆ ኣብ ግንባር ከይድካ ሓደ መቃላሲ ቦታ ረኺብካ እውን ክትቃለስ እንድሕር ኮንካ፣ ምስዞም ተገዲዶም፣ ተገዲዶም፣ ተገዲዶም ነታ ክቦ እንተኸሊኦም ናብ ግንባር መፂኦም ዘለዉ ኢኻ ክትዋጋእ። ስለዚ ቶታል ቃልሲ ዝበሃል ብረታዊ ቃልሲ ዲኻ ዘይትድግፍ ዘለኻ ወይስ ኖ፣ እዞም ምሳኻ ኣብዚ ተሰይዶም ዘለዉ ግደፍዎም፣ ነቶም ተገዲዶም ዘለዉ ኣብ ዓዲ ግን ግጠሞም ኢኻ። ሕጂ መጀመርያ ኣነ ከነፅረልኩም፣ ይቕረታ ግበሩለይ። ስለ ዝሓተትኩምኒ፣ ዋላ እኳ እቲ ኣጋጣሚ ንከምዚ ሓቲትኩምኒ ንክምልስ ዘየፍቅደለይ ተኾነ፣ ግን ክምልሰልኩም። እቲ ስርዓት ነቲ ዘውርዶ ዘሎ ዓመፃት ንዓመታት ኣውሪዱ ተሰዲድካ መፂኻ፣ እሱ ኣብ ዝወደቦ ፈስቲቫል ክትሳተፍን ወይ ከዓ እሱ ኣብ ዘካየዶ ንጥፈታት ኣቲኻ፣ ናይ ሃገረይ ጠበቕ ኣለኹ፣ ናይ ሃገረይ ጉዳይ ይገብር ኣለኹ ክትብልን፣ እዚ ውዱቕ ሓሳባት እዩ፣ ዝድገፍ ኣይኮነን። ንፁር ኣብዚ ማለት እዩ። ኮይኑ ግን ኣብ መጨረሽትኡ ሰባት ኢና፣ ኣብ መጨረሽትኡ ደቂ ሓንቲ ሃገር ኢና። እስኹም ከዓ መራሕቲ ሃይማኖት ኢኹም። ተሓቶ ከነፅራ እየ። እዚ ትብሎ፣ እዚ ንበይቀሽ ማርቆስ እምልሰሎም ነይረ። እቲ ምኽንያት ንፁር እዩ። እቲ ምኽንያት ኣብ ሕቶ ዝኣቱ ኣይኮነን። እቲ ሞት ምስ መፀ ግን እቲ ምኽንያት ይንእስ እዩ። እታ ሞት ትዓቢ። ሕጂ ከም መራሕቲ ሃይማኖት ከዓኒ፣ ንኣብነት ኣብ ሆላንድ ትማሊ ንሪኦ ነይርና። ብዙሕ ሰብ ናብ ዝተፈላለየ ሽግራት ተቓሊዑ ኣሎ። ናብ ማእሰርቲ፣ ናብ ስንክልና፣ ናብ ሞት ይኸይድ ኣሎ። ሕጂ እቲ ደላይ ፍትሕን እቲ ብርጌድ ንሓመዱን እቲ ስምዒታቱን እቲ ሽግሩን ሽግርና ኣብ ሕቶ ዝኣቱ ኣይኮነን። ብኸምዚ ዝኸዶ ዘሎ ግን ሲ ከይዱስ ናብ ምፍሳስ ደም፣ ናብ ሕነ ምፍዳይ ምስ ከደ ሲ ሽግር ዶ ኣይፈጥርን? ከም መራሕቲ ሃይማኖት ሲ ከመይ ጌርኩም ንስኹም ነዚ ትሕዝዎ፣ ከመይ ጌርኩም ንስኹም ትርእይዎ እዩ እቲ ሕቶ እምበር፣ እቲ ፖለቲካዊ ሕቶታትን ናይ ፍትሒ ምድላይን ኣብ ሕቶ ዝኣቱ ኣይኮነን። መሊሰልኩም ክኸውን ተስፋ ገብር፣ እቲ ሕቶ ከዓ ኣብሪሄልኩም ክኸውን ተስፋ ገብር። ደሓን ብኸፊል እንድያ ተመሊሳ፣ ምኽንያቱ እታ ክትሓተኒ እምበር ክሓተካ ስለ ዘይቀረብካ፣ ደሓን ብኸምኡ ሓልፈ። ምናልባት እቲ ናትካ ፖዚሽን ምናልባት እውን ኣብኡ ወሊድካ ንፅርቲ መልሲ ክትህበኒ ዘየፍቅደልካ ክኸውን እውን ይኽእል እዩ፣ ኣይፈለጥኩን። ሕጂ እታ ኣነ እንታይ ኢለ፣ እታ መጀመርያ 30,000 ዝኣኽሉ ወለዲ ኣብ እግሩ ወዲቖም ክሰምዕ ዘይከኣለ ስርዓት ሲ ክሰምዓኩም ኣይክእልን እዩ፣ ጓይላ ሕደጉ ኢልኩም። ስለዚ ኣብዚ ኮይኑ ይሓናኹል እዩ ዘሎ እምበሪ ምስኡ ግዜ ኣይተጥፍኡ እየ ክብል ዝደሊ። ምኽንያቱ እቲ ፕላን ኤ ዝበሃል ኩሉ ሕጋዊ መሰረት ክኽተል፣ ስለምንታይ ኣብ ፕላን ኤ ክዕወቱ ኣይከኣሉን ከዓ ደጊሞም ክርእይዎን ዝኾነ ይኹን ኪደት ብፕላን ኤ ክዕወት ከም ዝኽእል ምግባር ክቃለሱን፣ እዚ እቲ ከም መራሒ ሃይማኖት ሕጋውን ሕጋውነትን ጥራሕ ክኽተሉ እቲ ዘለኒ ጉዳይ፣ እቲ መርገፂ እውን ማለት እዩ። ዝኾነ ቫይለንስ ደጊፈ ኣይፈልጥን። ግን ከዓ እቲ ዝፅግም ዘሎ እንታይ እዩ? ጎልያድ ዘለዎ ዕጥቂ፣ ዘለዎ መከላኸሊ፣ ዘለዎ ኩሉ ተዓጢቑን ተሸፊኑን፣ ፌስቲቫል ድዩ ዝሽፈን ዘሎ፣ ፈንቅል ድዩ ዝሽፈን ዘሎ፣ ዋላ ብረታዊ ቃልሲ ድዩ ዝሽፈን ዘሎ፣ እቲ መሸፈኒ እቲ ድርዒ ሲ፣ እቲ ናይ ጎልያድ ድርዒ እዩ ዝጥቀም ዘሎ ማለት እዩ። ስለዚ ምናልባት ንሳቶም ከዓ እቲ ናይ ዳዊት እምኒ ዝጥቀሙ ዘለዉ ክመስሎም ይኽእል ይኸውን። ብሓፈሻ ግን ዳዊት ዝተዓወተሉ ክኸውን ይኽእል እዩ። ወኣይተትኩ ጽእለተ እምደቂቀ እስራኤል ኢሉ መከራን ሕሰምን ካብ ደቂ እስራኤል ኣርሒቐ ኢሉ በቲ ዝገበሮ ኣብ ጎልያድ። ስለዚ እቲ ተደርብዩ ዘሎ ክኣክልን እሱ ከዓ ሕሰምን ውርደትን ህዝቢ እስራኤል ከም ዘርሓቐ ናይ ዳዊት ናይዚ ህዝቢ እዚ ከዓ ሕሰምን መከራን ከርሕቕ ኩሉ ነገር ከም ለበዋይ ዝብሎ ከም መራሒ ሃይማኖት እውን እንታይ ዝብል ኣነ በቃ እቲ ፕላን ኤ ክዕወተሉ ዝኽእል መንገዲ ንዕኡ ኣዝዩ ክድፍኣሉን ክኽየደሉን ዘለዎ መንገዲ ስለምንታይ ከዓ ይዕወተካን ኣሎ? በቲ እቲ ሕጊ ድዩ ክዕውተካ ዘይክእል ዘሎ ወይስ እቲ ዘለካ ናትካ ድኽመት ወይ ዘይበፃሕካዮ ኢንፎርሜሽንን ክእለትን እዩ? ንዕኡ ኣብኡ ብዙሕ ክነጥፉ ሓደራ ይብል። እቲ ቫዮለንስ ኩሉ ግዜ ንሓድሕድካ ስለ ዝኾነ ከቢድ እዩ። እዚ ሓፂሩ እቲኦም ተረዲኦም እቲኦም እውን ኣቢሎም ኣብታ ሓዳሽ ዓመት ፀሓፍኳ ነይራ እዛ 2024 ዓመተ ምህረት ሲ እቶም ደገፍቲ ካብ ምስዕሳዕ እቲኦም ከዓ ካብ ምፍጋእ እቲ ዕቅብ ዓመት ይግበረልና ኢለ ንእሽተይ ግጥሚ ገይረ ነይረ ዝከረኒ። ስለዚ እቲኦም ካብ ምስዕሳዕ እቲኦም ካብ ምፍጋእ ተቆጢቦም ሲ ክልቲኦም ካልእ ብልፅግቲ ኤርትራ ክርእዩ ተስፋ ገብር። ነቶም ናይ በርጌድ ንሓመዱ እውን ደጊመ ደጋጊመ ክብሎ ዝኽእል በቃ ኣብቲ ፕላን ኤ ኢሎም ኣቐሚጦሞ ዘለዉ ኣብኡ ዋላ ብፋይናንስ ዝኽመት ይሃሊ ኮይኑ ስለምንታይ ክዕወት ዘይክእል ዘሎ ኣብኡ ክወፍሩ እንተዝኽእሉ ኣብኡ እቲ ሓይሎምን ባጀቶምን እንተዘፍሩ ኣዝዩ ብሉፅ ምኾነ። ምክንያቱ ንሳቶም እዮም ከዓ ኣት ዘ ኤንድ ዝውፅዑ ዘለዉ ዋጋ ከፍሉ ኣለዉ። እቲ ዋጋ ከዓ ተመሊሹ ንዕኦም ስለ ዝሃስዮም ዘሎ። ብዝኾነ ግን ንሕና እሶም ካብ ጓይላ ከውፅዎም ምሂር ይብሉ ኣለዉ። ንሕና ግን ከምቲ ኣልኣዛር ንኦዝያን ንቤት መቅደስ ምስ ኣተወሲ ምስቶም ተባዓት 80 ዝኣኽሉ ካህናት ተሸኪሙ ነቲ ኦዝያ ንጉስ ካብ ቤት መቅደስ ዘውፅዎ ንሕና እውን ልክዕ ከምኡ እዩ ወሪድና ዘሎ። ተሸኪምና ካብቲ እግሩን ኢዱን እትይርዋ ዘሎ ቤተ ክርስቲያን ክንጉሕፎሲ ንቃለስ ኢና ዘለና። ግን በቲ ዝበርትዐን ዝሓሸን ንብሎ ፕላን ኤ ንቃለስ ኣለና። እሳቶም እውን ፕላን ኤ ከዛይዱ ሓደራ ይብል። እቲ ወሪድዎም ዘሎ መቁሰልትን መድመይትን ከዓ እግዚኣብሔር ቁስሪ ከልቢ ክገብረሎም ከቕልለሎም ተስፋ ገብር። ናይ ለይትን መዓልትን ጸሎተ እዩ። ቀኒለይ። ጽቡቕ። መልሽ እምበኣር፣ ተስፋ ገብር። ኣቦይ ቀሺ ማርቆስ፣ እታ ሕቶ ከዘክረኩም ዶ ዋላስ ክትምልስዋ? ክልተ ሕቶ ክሓትካ ነርካ። ሓደ ኣብዞም ብሩህ መጻ ከድኩሞም ዝነበርኩም ሲ ንመስዋእቲ ኤርትራ ዘቆናጽቡ ኣለዉ፣ ከምኡ እውን ንኤርትራ ሲ ከም ክልል ነይራ ዝብልዋን ክልል ክንገብራና ዝብሉ ኣለዋ። እታ ሕቶ እዚኣ ነይራ። እዋ። ኣይረስዕኽዎን። ሓደ ብመሰረቱ ብዛዕባ መስዋእቲ ክንሓስብ ከለና ኣብ ኣሕዋትና ስጋብ ሕጂ ደም ኣይነቐፅን፣ በሰላ ኣሎ። ናይ ኣሕዋትና ሲ በሰላ ኣብ ኣካላትና ክሳብ ሕጂ ኣሎ። ደቆም ክንርኢ ከለና፣ ኣሕዋትና ክንርኢ ከለና ሲ እንታይ ከም ዝስምዐና፣ ኣነስ ኣሕዋትና ክንርኢ ከለና እንታይ ከም ዝስምዐና፣ ኣነ ንባዕለይ እንታይ ከም ዝስምዐኒ ባዕለይ ዝፈልጥ ኣነ። ሓወይ ተሰውኡ፣ ምሕሮይ ተሰውኡ፣ ክሪኦም ከለኹ ደቆም ኣብ ምንታይ ተደርብዮም ኣሎ፣ ኣብ ምንታይ ተደርብየን ኣለዋ ዝስምዐኒ ነገር ኣሎ። ሕጂ እዚ ነገር እዚ ዘሕመካ ነገር ብደገ ክሰምዕ ንሰምዕና፣ ከም ተተሳስዖ ንሰምዖና። ግን ሓደ ክርድኦ ዝግበአና ነገር ኣሎ። እሱ ዝብልዎ ከፊል መርመራ ዘድልዮ ነገር ኣሎ፣ ከፊል ከዓ ዝጓሓፍ ነገር ኣሎ። እቲ ከፊል ንሓደ ቃልሲ ከምፅእ እንዳበልካ ነቦኡ እንዳፀረፍካ፣ ነዳኡ እንዳፀረፍካ ክስዕበካ ይኽእልን እዩ፣ ክተናውሐካ ትኽእል፣ እሱ ኢልካ ክትደኸምካ ትኽእል። እዚ ሓደ ከም ናተይ ኣረዳድኣ ከም መራሒ ሃይማኖትን ክሪኦ ከለኹ እየ ኣነ። እቲ ካልኣይ ከዓ ማለት ሓደ መስዋእቲ ኢልና ክንቆፅሮ ከለና ንሕና ካብ ሕፅነታ ኣባናሲ ንስኻስ ካብቲ ክቡራት ወለዲ ዝተወለድካ ኢኻ ንስኻ። መርዓትን መርዑትን ታቦትን ዓውድን ሬሳን ከመይ ክብረት ከም ዘሎ ኩላና ንፈልጥ። ሕጂ ካብ ሕፅነት መንጢሎም ወሲዶም፣ እታ ገዛ ኣንቂሮም ወሲዶም፣ እንዳበኸየት ኣደ፣ እንዳበኸየ ኣቦ ወሲድካ፣ ክወፅእ እንተረኺብካዮ እንዳረሸንካ፣ ኣብ መጨረሻ ወድኹም ተሰዊኡ ኢልካ ክትመፅእ ከለኻ ነቲ ቃልሲ እውን ገምጋም የድልዮ። ማለት ክንዲ ሰብ ከም ዝኣኸልና። ካብ ኣደ መንጭትካ ወሲድካዮ፣ ክወፅእ እንተደለየ ከዓ እንዳረሸንካዮ፣ ኣማራፂ ስለ ዝሰኣነ ስለ ዝሰዓበካ እንተተሰዊኡ ሲ ምናልባት እቲ መስማዕትካ ናይ ሃገር ምዃኑ ንሃገር ኢልና እንተ ኣስተኻኸልናዮ ግን መርመራ ዝድልዮ ነገር ኣሎ። እዚ ከዓ ብዘይ ፀርፊ እዩ፣ ብዝሰልጠነ ሓሳባት እዩ። እዚ እቲ ሓደ ክሪኦ። ኣብዚ ሕጂ እውን ንስኻ ትካተሎ ስለ ዘለኻ ኣነ ኩላህና ስለ ንካተሎ ናብ ዘይከተተ ተባሂሎም ገዞም ተዓፅዎ ትፈልጥ ኢኻ። ንዕኦም ገዛ ዘእተወ ከዓ ተሰዋጉ ትፈልጥ ኢኻ። እዚኦም ከይዶም ፅባሕ ንግሆ ምስ ተሰውኻ ተሰዊኦም ክብዎ። ተሰዊኦም ዘይኮነ እዚኦም ኣቕቲልካዮም ኢኻ፣ ቀቲልካዮም ኢኻ፣ በሊዕካዮም ኢኻ። ስለዚ እቲ ናይ ኤርትራ ዝነበረ ካብ መኣስ ክሳብ መኣስ ነይሩ እቲ ወነነ ሃገር፣ ካብ መኣስ ክሳብ መኣስ ሓው ንሓው ምብላዕ ዝነበረ፣ ካብ መኣስ ንመኣስ ነይሩ ግዳይ ዝገበርዎም ዝብል መርመራ የድልዮ እዩ። መርመራ ዘየድልያ ግን ሓንቲ ነገር ኣላ። እቶም ተሰውኡ ተገዲዶም ተደፊኦም ድዮም ንሃገሮም ተቓሊሶም? እዚኣ መርመራ የድልያ እዩ። ተገዲዶም ድዮም ተመንጭቶም ወሲዶም ንሃገሮም ተቓሊሶም እዮም? ዝተቓለስዋ ከዓ ናይ ኤርትራ እያ። ብሕፅር ዝበለ እቶም ዘቃለሱ ዝነበሩ ወይ ከዓ ትርእዮተ ዓላማ ዝነበረ ግን ከም ታሪክ ምምርማር የድልየና እዩ። ኣብ ሒና ምፍዳይ ዘይኮነስ ከም ታሪክ ምምርማር የድልየና እዩ። እዚኣ ክብላ ዝኽእል እያ። እዚኣ እታ ናይታ ቀዳማይ ዝበልካያ እቲ ምቁንፃብ ኣነ ይቅበሎን እዩ። ምክንያቱ ንዓኦም ክቆናፀ ከሎ ዓይነታ ከም ስምዕኒ ስለ ዝፈልጥ እያ። እዚኣ እታ ቀዳመይቲ በዚኣ ትዕፆ። እታ ቀዳመይቲ ሕቶ እታ ካልኣይቲ ሕቶ ከዓ ንኤርትራ ሲ ከም ክልል ዝሓስብዋ ከም ክልል ነይራ ዝብሉ ኣለዉ፣ ክልል ክንገብራ ከዓ ዝብሉ ኣለዉ ዝብሉ። ደሓን ሓፈሻዊ እታ ክልል ነይራ ከምዚ ነይራ እቲ ነይራ ሓሊፍና ኢና ኣብ ዘየሰሓበናን እዩ። እቲ ነይራ ስለ ዝሓለፍናዮ ሲ ኤርትራ ሲ ዋላ ክሳብ ሶማል ነይራ ተባሂልካ ሕጂ ስጋብ ሶማል የለናን ካብዚ ዘሎ ዶብና ኢልካ ክትዓፆ ኣብ ነይርና ይንበርን ኣብ ኣለና እዩ። ሕጂ ሃገር ላ ፀገም ዘለዎ ኣይኮነን። ብክልል ዝርድኦ ክልል ክብለካ ኢሉ መርትዓታት ከቕርብ እዩ። ክልል ነራ ዝብል ክልል ኣይነበርናን ካብ ክንዲ ከምዚ ኢልና ከም መርትዓ ክነቕርብ ንኽእል ኢና። ኣብ መንጎ ግዜ ምድኻም ተዘይኮይኑ እምበር እንታይ ኣለኻ እዩ ከም ነይርንስ ኣለኒ ምባል ይሓይሽ። እታ ካልኣይቲ እታ ክልል ክንገብር ኣና እትብል ዘላ ኣነ ይሰምዕኽዋን። ከም ዝርእየካ ዘለኹ ሕቶኻ ንፍዕ ዝበልካ ስለ ዝኾንካ ንዑ ፀዊዕካ ትዛረቦ ኣለካ። ኣነ ይሰምዕኽዋን። ግን ክርዶ ዝግበኒ ሓደ ነገር ኣሎ። ኣነ እቲ ናቶም ርእየተ ፖለቲካኦም ኣንቢበየ እየ ኣነ ሓቂ ክነግረካ። ሕጂ ስለ ዘንበብዎ ኣነ ነቲ ዘንበብዎ ቃለ ህይወት ይስምዐልና ኣለኩ ኣነ ከይድኒ ቀሺ እየ። ፖለቲካ ኣብ ፅሑፍ እንታይ ይሰፈር ኣብ ባይታ እንታይ ይኸይድ ይፈልጥ እየ ኣነ። ካብቲ ፅሑፍ ንላዕሊ ኣብ ባይታና ንርኢ። ካብቲ ፅሑፍ ንላዕሊ ኣብ ባይታና ንርኢ። ኣብ ባይታ ክንርኢ ከሎ ናይቲ ጥርናፈ ውዳበ ግን ሓደ ነገር ክርድኦ ዝግበአና ነገር ከ ኣሎ። ኣብ ሓደ ገዛ ሓደ ስዲ ክወፅእ ይኽእል እዩ። ኣብ ሓንቲ ሃገር ሓደ ስዲ ክወፅእ ይኽእል እዩ። ኣብ ኣሜሪካስ ባንዴራ ኣሜሪካን ኮይኑስ ባንዴራ ኣሜሪካ ዘቃፅሉ ኣለዉ። ሕጂ ንኣሜሪካን ብከምዚ ትገልፆም ኢኻ። ኣብቲ ንብሎ ዘለና ብርሁ መፃኢ ዝብል ሕማቓት ክነብሩ ባህርያዊ፣ ፅቡቓት ክነብሩ ከዓ ጥዑያት ከዓ ክነብሩ ባህርያዊ። ኣብቲ ናይ ህግደፍ እውን ክንሓልፎ ዘይንኽእል ነገር ኣሎ። ጥዑያት ክነብሩ እዮም። ተፀቂጦም ዝነብሩ ኣብቲ ዓዲ ተጨፍሊቖም ዝነብሩ ክፉኣት ክነብሩ ባህርያዊ እዮም። ስለዚ ንሕና ክንሪኦ ከለና በቲ ናይቲ ሓደ ሰብ ምንጪ ተቢልና ዘይኮና እዚ ስእሉ ብሩህ መፃኢ ወይ ከዓ እዚ ስእሊ ህግደፍ ክልና ክንርኢ ዘይኮና ብትሕዝቶ ኢኻ ትሪኦ፣ ብቲ ሙሉእ ቁመና ካብ እግሪ ክሳብ ላዕሊ ዝኾነ ክትምርምር ከለካ እውን ሓንቲ ቁንጭ ኣቢልካ ኣይኮንካን። ስለዚ እቲ ናቶም ርእየቶ ፖለቲካ ኣንቢበየ እየ እቲ ዝብልዎ ንሳቶም። ኣነ ግን ብኡ ኣይኣምንን። ከመይ እንተልካኒ ኣብ ባይታ ከመይ ይትርጉምዎ እቲ መንገዲ ኣብቲ ስርዓት ከድካ እውን እኮ ሕጊ ዝህቡኻ እዚ ሕጊ ኣለና፣ ሰብኣዊ ሕጊ፣ ሰብኣዊ መሰል ዝብል ሕጎ ፅሑፋት እኮ ኣሎ። ብዛዕባ ሃይማኖት ዝቐመጠ ፅሑፍ እኮ ኣሎ። ግን ብኸመይ ይትርጉምዎ እቲ መንገዲ? በቃ መሰል ሰብ ክረክብ ኣሎ እንዳበሉ ንዓኻ ይቐትሉኻ። እታ መሰል ዳበይ እያ ዘላ? ንሬሳ ርእሲ መሰል ኢኻ ትብል መጠረሽታ። ንሱ እውን ክትብል እንተለኻ ትቐትል ከለኻ ዘለኻ ብድሕርኻ ዝሞት እዮም። እቲ መሰል ዝብሎ ዝነበረስ ንሬሳ ዶ መሰል ዝብሎ ዝነበረ ክትብል ትኽእል። ስለዚ እንታይ ኣባህለ ክልል ክንገብር ኣነ ከምዚ ምልእኽቲ ተብሉለይ ኣቦይ ቀሺ ይቕሬታ ግበሩለይ። እቲ መበገሲ ሕቶ ነዞም ናይ ኤርትራ መስዋእትን ታሪኽን ተመርሚሩ ተፀኒዑ ብምሁራት ብለባማት ኣብ ዓዲ ኮንካ ብዝግበር መርመራ መፅናዕቲ እምበኣር ዝን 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 ፅቡቕ ነይሩ፣ ዝን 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 ሕማቕ ነይሩ ተባሂሉ ከይተፀንዐ ከይተመርመረ፣ ኦኬ፣ እዮም መደምደምታ ሂቦምሉ። ጠቂኖሞ፣ ፀሊሞሞ፣ ኣንቢብዎ ኢኻ ትብሉኒ ኣለኹም፣ ግን ዘይምድጋፍኩም ከዓ ትነግሩኒ ኣለኹም። ናብታ ቀዳመይቲ እዩ ዝመፅእ ዘለኹ ዝሓቶይ። ናይ ኤርትራ ጉዳይ እዚ ታሪኽ ክፅናዕን ክምርመርን ዝግብኦ እዩ፣ ፅቡቕ። እዞም ሰባት እዚኦም ግን ከየፅንዑ ከይመርመሩ ብናይ ፖለቲካዊ መርገፂታት እዮም ኮኒኖሞ ንኹሉ እቲ ዝነበረ። ሕጂ ነዚ ዓይነት ኮነኔ ዝገብሩ ምንቅስቃስ ኢኹም ደጊፍኩም ወይ ናብ ከምዚ ዓይነት ሓሳብን ፍልስፍናን ዘለዎ ኢኹም ከድኩም? እቲ ትርጉም እየ ዝሓትት ዘለኹ ኣነ ሕጂ። እቲ ተዋሂብዎ ዘሎ ትርጉም ከምዚ እሞ ንስኹም ከ ከመይ ተብርህዎ እዩ እቲ ሕቶ ናተይ። ንስኹም ኣሚንኩምሎም እሞ ነቲ ፅሑፍ ኣንቢብኩሞ ደጊፍኩሞ ኣይኮንኩን ዝብል ዘለኹ። ግን ነቲ መስዋእትን ነቲ ኩሉ ናይ ኤርትራ ታሪኽን ኣብ መፅናዕትን ኣብ ምርምርን ከየእተዉ ፖለቲካዊ ዓይኒ ጥራሕ ሪኦም ዝፈረድዎ ዜጋታት እዮም እሞ መራሕቲ ሃይማኖት ክነስኹም ከዓ ከይድኩም ደጊፍኩሞም፣ ሰብ ከዓ ቅሬታ ሓዲርዎ እዩ እቲ ናተይ መበገሲ። ኣብኣ ተመርኪስና መብርሂ ክትቡኒ ክሓተኩም። ሕራይ ፅቡቅ። እታ ሸሻይ ሓወይ እቲ ሕጎም ኣንቢበየ። በቲ ሕጎም ክንመዝኖም እንተኸይንና ንሰዋኣት ዘቆናፅብ ኣብኡ የለን። ደጋጊመ እየ፣ ምክንያቱ ዘቆናፅብ እንተሃልዩ ብዛዕባ ኣሕዋቱ እዩ፣ ብዛዕባ ኣደታት እዩ። ኣብቲ ናቶም ሕጎም እቲ ናቶም ርእዮት ኣቐሚጦሞ ዘለዉ የለን ክብለካ ብ100%። ንሶም ኮይነ ኣይኮኑን ዝብለካ ዘለኹ ኣነ፣ ኣንቢበ እየ ዝብለካ ዘለኹ ኣነ። ኣነ እውን ኣንቢበዮ ነይረ። እሞ ኣብኣ ኣነ 100% ሽምጣይ ገትረ ዝዛረበላ ብኸመይ ትርጉሞ ካልእ ሕቶ እዩ። ኣብታ ቦታ ዝነበር ናይቶም ሰዋኣት ግን ኣብኡ ንዓኣቶም ዘቆናፅብ ዘይኮነ ብደሓን መንገዲ ሓሊፎሞ ኣለዉ። ኣብቲ ባይታ ከመይ እዩ ዝብልዎ እንተ ደኣ ኮይኑ ግን ይብለካ ኣለኹ ኣነ። ኣብ ናይ ኦርቶዶክስ ካብቲ ናይ ኦርቶዶክስ ውፅእ ዝበለ ዝዛረብ ክነብር ባህርያዊ እዩ። ኣብ ሓደ ፖለቲካ ናይቲ ሓደ ፓርቲ እውን ውፅእ ዝበለ ክዛረብ ባህርያዊ እዩ። ናይቲ ሓደ ሰብ ውፅእ ዝበለ ተዛረበ ወይ እውን ዲፕሬሽን ክነብሮ ይኽእል እዩ፣ ፅበት ክነብሮ ይኽእል እዩ፣ ብዙሕ ነገር ክነብሮ ይኽእል እዩ። ሕጂ ናይቲ ሓደ ሰብ ድኹም ተዛረቦ ዓውዲ ገርና እንዳተዛረብና ክንከይድ ኣይንኽእልን። እቲ መሪሕነት ኣቐሚጥዎ ዘሎ እዚ ሕግና ኢሉ መገምገሚና ኢሉ ኣቐሚጥዎ ዘሎ ግን ንስዋኣት ዘቆናፅብ ኣብኡ የለን። ንስዋኣት ብከምዚ ብከምዚ ዝብል ንመፀ ከምዚ ከምዚ ክንገብርና ዝብል ቃለ መሓላ ኣለዎ። ክትርጎም ዶ ክትርጎም ነባይታ ንመፃኒ ጎድፊ ሕፅር ዝበለ። ኣነ ከም መራሕ ሃይማኖት ግን ሓንቲ ግዜ ጥራይ ኮንኩ ኣንቢበያ ሰለስተ ግዜ። ሓደ መሕለፊ፣ ካልኣይ ከዓ መርኣይ፣ ሳልሳይ ከዓ መውሓጢ እያ። ንምንታይ ርኢኻዮ መፅሓፍ ቅዱስ ካይተንብብ እንተልካኒ መልሲ ኣለኒ። ኣባጊዕ ከይጉዳእ እቶም ኣብኡ ዘለዉ ወይ እውን እቶም ዝጉስጎም ናህና ስለ ዝኾኑ የንብቦ። ኣንቢበ ግን ኣብዚ የለኩም ኣብዚ ፓርቲ ሕሸኩም ኣነ ክብል ኣይክእልን። ቀሺ እየ ኣነ። ዝጎድእ ተሃልዩ ግን ዓገብ ክብል ባህርያዊ። ስለዚ እቲ ንመስዋእቲ ዘቆናፅብ ወይ ከምኡ ዘብሉ ውልቀ ሰባት ክነብሩ ባህርያዊ። እቶም ዝሰማዕካዮም ኣነ ሰሚዐዮም እየ ኣነ። ናይ ሓደ ሰብ ንስኻሲ 10 ኣደኻ እንተ ደኣ ወሊዳ ካብቶም 10 ንስኻ ስለ ዝበልካ ነቶም ትሽዓተ ይንልክሞም እና ሽሻይ እዚ ገይሩና ንብል። እንዳ እገለ ኣዶም እገለ ኣቦ እገለ ዘይልና ኣይንሕልፎ ይንኽእልና። ሕጂ ኣብቲ ናታቶም ዘሎ በቲ ርእዮት ናቶም ዘሎ ዓንዲ ሕጊ ናቶም ዘሎ እዚ ኢና ርኢና። ሕጂ ካልኣይ ግን ደጊፍኩም ትብል ቃል ክትወፅእ ክትክእል ኣለዋ። መራሕቲ ሃይማኖት ክንከይድ ከለና ንሕና መራሕቲ ሃይማኖት ክንከይድ ከለና ፅባሕ እውን ንኣብነት ዝተፈላለዩ ፓርትታት ገሮም ክዕድሙና ይኽእሉ እዮም። ክንከይድ ከለና ክንድግፎን ኣይክንድግፎን ክንሪኦ ኣለና መጀመርታ ሓደ፣ ክንቃወሞን ዘይክንቃወም ክንሪኦ ኣለና ክልተ። ንመጀመርታ ኣብቲ ናቶም ሰሚናር ተሳቲፈ። ሰሚናር ከዓ ናይቶም ብሩህ መፃውን ኣይነበረን። በቃ ክርድኦ ዝግበና ናይ በርገድ ንሓመድ እዩ። ነቶም ዝቆሰሉ ነቶም ዝተጎድኡ ሲ ከመይ ጌርካ ገንዘብ ክኽዕበት ይኽእል ዝብል መገዲ ነይሩ። ናይቲ ጉባኤ ዕዱም ዝነበረ ኣፍልጦ ወይ ከዓ ሰሚናር ዝህብ ዝነበረ ግን ናይ ብሩህ መፃኢ ወሃቢ ቃል ኮይኑ ይመፅኡ። ንዓና ዝዓደመና ዝዓደሙና ግን ብሩህ መፃኢ ኣይዓደሙ። ዝዓደሙ እቶም መናእሰይ እዮም፣ እቶም ወለዲ እዮም፣ እቶም ዓበይቲ እዮም። ንሱ ወሃቢ ቃል ኮይኑ መፅኡ ግን ርእዮት ናቱ ሂቡ ብዛዕባ ክኸውን ኣለዎ ዝብል ሂቡ ፀገም ዘሎ ኣይኮነን። ሸኸም እምን ወይ ሓመድ ዝኸብድ እምበር ሓሳብ ኣይከብድን እዩ። በዚ እቲኻ በዚ ተውፅኦ እንተ ዘየለካ ኮይኑ ዘለካ ተኾንካ ተቐምጦ ፀገም ዘለዎ ኣይኮነን። ስለዚ ነዚኦም ደጊፍኩም ከይድኩም ዘይኮነ ንሕና ዝኸድና ተዓድምና ኢና ከይድና። ክንዕደም ከለና ግን ኣኽቢርኩም ከይድኩም እዩ ዝበሃል። ኣኽቢርኩም ከይድኩም ብከምዚ ክእረም ግቦ። ንስኻ ንመፃ ክትዓቡ ስለ እንደልየካ ንሕና ኣባላት ኣይኮንናን ናታቶም ናይቶም በርገድ ንሓመድ እውን ኣባላት ኣይኮንናን። ግን ክዕድሙና ከለዉ ግን ኣኽቢርና ንኸይድ፣ ኣኽቢሮም ስለ ዝዓደሙና። ካልእ እንተዓዲሞምና ሕጂ ፈልሲ እንተዓዲሞምና እውን ኣኽቢርና ክንከዶም ኢና። ናቶም ኣባላት ስለ ዝኾንና ግን ኣይኮንናን። ዓዲሞምና እዮም እዚ እውን ተረዲኒ። ዓዲሞምና እዮም ግን ኣኽቢረ ይኸዶም እየ። ንመእረምታኹም እቕበሎ እየ። እቲ ክበርህ ዝደልዮ ዘለኹ ከምቲ ደጋጊመ እውን ዝብለኩም ዘለኹ ንዕኦም ጥራይ ትኸዱ ሰባት መራሕቲ ሃይማኖት ከም ዘይኮንኩም ንኻልእ እውን ተዓዲሙኩም ክትመፁ ፍቃደኛታት ምዃንኩም መብርሂ ትህቡ ኣለኹም። እዚ እውን ነቲ ሰማዒ ቅኑዕ መልሲ ኮይኑ ዝስምዓኒ። እቲ ናተይ ሃቐና ከዓኒ እቲ ዝነበረ መስርሕ ብናትኩም ኣንደበት እንታይ ይመስል እዩ። ሕጂ ንመርጌታ እስጢፋኖስ ዕድል ክቦም እሞኒ ብከምዚኣ ክንውድእ። ሕራይ የቐንየለይ ብድጋሜ። እሳታ ሕቶ መስለኒ ካልእ ዝተወሰኸታ ይብላን። ክልተ እንተን ሕቶ እታ ናይ ስውኣት ምቁንፃብ ትብልን እታ ናብ ክልል ምሕዋስ ትብልን እታ ናይ ደጊፍኩም ከይድኩም ትብል ከዓ ሳልሰይቲ እያ። እታ ደጊፍኩም ከይድኩም ትብል እኳ ወዮ ኣየፍቅዱን ባይታ ኣይህቡን እምበር፣ ኣብዚ ዘለኽዎ ቶሮንቶ ህግደፍ እንተዓዲምኒ እሞ ከዓ ማይክሮፎን እንተሂብኒ ኣሚኑሲ፣ ክኸይድ እየ። ምናልባት እቶም ናቶም ደገፍቲ መሲልዎም ዘሎ እውን ኣብኡ ተራኢኻ ኢሎም ክዛረቡ ይኽእሉ ኾኑ፣ ግን ክኸይድ እየ። እንተ ደኣ ከዛረቡ ዝኽእሉ ኮይኖም ከምቲ ኢሳያስ ነቢይ ዝበሎ ኣታ ወዲ ሰብ ተዛረብ ኣፍካ መሊእኻ ከዓ ጨድር ዝበሎ ስለ ፍትሒ ዓው ኢለ ክዛረብ እንተፈቒዶምለይ ኣብቲ ናቶም ጉባኤ እንተዓዲሞምኒ ዕድሚኦም ኣኽቢረ ከም ዝኸይድን ስለ ፍትሒ ከዓ ኣብ ማእከሎም ብዓውታ ከም ዝዛረብን እዚ ደጊፈ ዘይኮንኩ ባይታ ስለ ዝፈጠሩለይ ብእኩባቶም ክዛረቦም ባይታ ስለ ዝፈጠሩለይ ከም ዝኸይድን ከም ዝዛረብን፣ እዚ ርግፀኛ ኮይነ ክዛረቦ ዝኽእል ማለት እዩ። ኣይኮነን ዶ ደለይቲ ፍትሒ ሲ ህግደፍ እውን እንተዓዲምኒ ክኸዶ ከም ዝኽእልን ዘኺደኒ ግን ዕድመ ኣኽቢረን በቲ ሓደ ከዓኒ ክሕልፎ ዝደለኹ መልእኽቲ ስለ ዘሎን ጥራሕ ዝኸይድ። እዚኣ እቲ ሓንቲ፣ ናይ ማንም ደገፍቲ ዘይኮንና፣ ንሕና ባይታ ተተፈጢርልና፣ እስኻ ከምዚ እዞም ናይ ቲቪ እረይ፣ ኣይ ዊሽ እንታይ ሽም ተዝገብሩና ዕድመ ገይሮም ከምዚ ናትካ ተተዛረቡና ግዜ ተዝህቡና ከይእሰሩ ዳ እምበር ብዙሕ ምተዛረብና። ንሶም ከምኡ ዕድል ተዝህቡና ተትዕድሙና ዕድሚኦም ኣኽቢርና ምቐረብና ነርና። ስለዚ፣ ዕድመ መን ዕድመካ ብዘየገድስ ዕድሜኻ ምኽባርን ዘኺደካ ጉዳይ ምዝራብን ጽቡቕ እዩ መስለኒ። እሱ ብዕድመ ምኽባርን ዘኸደና ጉዳይ ጌርና ብምምፃናን በዚኣ ክትትሓዝ ኣለዋ። ጽቡቕ። እቲ ብዛዕባ ስውኣት ዝብል ስዎ፣ መቸን፣ ተኽሉ ዝበሃል ሓወቦይ ናተይ ተሰዊእንስ፣ እቶም ስውኣት ብዙሓት እዮም። ኣብቲ እንዳ ሓወቦና እንድሕር ከይድካ ግን ብሓፈሻ እሱ ኩሉ ግዜ ፍልይ ዝበለ ዝረኣየኒ እንታይ እዩ? ተመሪዑ ሰበይቲ ጥንስቲ ነይራ፣ ንሱ ብድዎ ፈራያተውን ተሰዊኡ፣ ሰበይቱ ከዓ፣ ወልደ ገባ መፂኦም ብጥንስታ ኮላ፣ ቀቲሎማ። በቃ እቲ ዕሸል ዝሓደጎ ጥንሲ እውን ብድሕሪኡ ክውለድ ኣይከኣለን። እታ ገዛሲ ከም ደላታ በሪሳ ማለት እዩ። ስለዚ ንሱ ሰበይቱ ዕሸል ኣብ ማህፀና ዘሎን፣ በሪሶም ማለት እዩ። ካልኦት ግደፎም ክልተ ቆልዓ ሓዲጎም ዝኸዱ ካልእ ካልእ ሓድጊ ሓደጉ ዝኸዱ፣ ብዙሕ ኣሎ። ናቱ ፍሉይ ዝገብሮ ግን ንሱን ሰበይቱን ዕሸሉን፣ ስለ ዝተሰውኡ ማለት እዩ። ስለዚ እዚ ጉዳይ እዚ፣ ክነኣኣስ ክቋሸሽ፣ ብምንም ተኣምር ክንድግፎ ኣይንኽእል ኢና። ግን ሽሻይ ብዛዕባኦም እንታይ ትብል ብዘየገድስ ግን ኣብ ማስ ሜዳኻ እንድሕር ዓዲምካኒ ኣነ መልእኽተይ ከመሓላልፍ ክመፀካ ከም ዝኽእል ጥራሕ እየ ዝኣምን። ብዛዕባ ስለ ተቋሽሲ ንዓኻ ኣነ እስኻ፣ ኢንተርቪው ክትገብረለይ ኣይትኽእልን ኢኻ እንድሕር ድብል ሃልየ ግን፣ ናይ ስነ ሓሳብ ምፅዋር ናተይ ዓቕሚ እዩ ዝጎድል፣ ባተሪ ሎው ኮይኑ ዘሎ ኮይኑ ዝረኣየኒ ማለት እዩ። ስለዚ፣ እዞም ከይድና ነዚ ወዲ ሓወቦይ ኣብ ከብዲ ኣዲኡ ኮይኑ ዕሸል ዝተቐትለን ኣዲኡን፣ እቲ ሓወቦይን ዝፀነተሉ ንበሎ፣ ዝፀነተሉ ነዚ ክድግፍ ፓርቲስፔት ክገብር ክኸይድ ኢልካ ሲ ሕልሚ ኣይሕሰብን እዩ። ስለዚ፣ ንሕና ግን እታ ቃል ብቓላ ኣብ ወንጌል ዮሃንስ እንታይ ይብል ብዛዕባ እቲ ዕውር ክርስቶስ መፂኡ ምስ ፈወሶስ ድሓር እቶም ፈሪሳውያን ደጋጊሞም ንሆም ስድራ ሓቲቶሞም ወድኹም ብዕውሩ ተወሊዱ ሕጂ ግን ይርኢ ኣሎ መን ብኸመይ ይርእዩ ምስ በልዎም እንታይ ኢሎሞም ንሱ በፅሒ እሞ ብዛዕባ ገዛ ርእሱስ ባዕሉ ክምልስ እዩ ንዑ ሕተትዎ ኢሎሞ። ስለዚ እቲ ዝበላ ሰብ በፅሒ እዩ ብዛዕባ ገዛ ርእሱ ባዕሉ ክምልስ ስለ ዝኽእል ንዕኡ ከምዚኣ ጌርካ ኣብዚኣ እንተተቕርቦ እሞ እንተተሓቶ ንሱ ብግቡእ ኣድረስ ተዝገብራ እታ እንታይ ክብል ይደልዩ እንታይ እዩ ሚኒን ናይቲ ዝበሎ ቃላት እንተዝገልፃ ኣነ ስለ ዘይሰማዕኽዋ ማለት እዩ። ስለ ዘይሰማዕኽዋ ምናልባት ንስኻትኩም ሰሚዕኹም ኣለኹም፣ ፅቡቕ ነገር እዩ። ከም ተባህለት ገይረ ዝቕበላ ዘለኹ ስለ ክልተ ሰባት ሲ ካብ ክልተ ሰለስተ ሲ ንምስክር በቂዖም እዩ ዝብል ቃል ኣምላኽ። ስለዚ ክልተ እዋ፣ ሰባት ከም በዚ ኣጋጣሚ ኣነ ብእዝኒ ስለ ዝሰማዕኽዎ እንዲ ተዛሪበ ይቕሬታ ግበሩለይ። በዚ ኣጋጣሚ ኣነ እውን እንድሕር መፂኡ ፈቃደኛ ኮይኑ እንድሕር መፂኡ ንኽዕድሞ ፀገም ዝበሃል የብለይን። እቲ መብርሂ ክህበሉ እቲ ምኽንያት ከምኡ መበሊኡ መልሲ ክህበሉ ፈቃደኛ እንድሕር ኮይኑ ባይ ወገን ፀገም የብለይን። ይቕሬታ ግበሩለይ ኮሊፈኩም ዘረባኹም ቀፅሉ። ኦኬ፣ ፀገም የለን። ሕጂ ንምንታይ እዋ፣ ከም ዝሰማዕኹ ገይረ ፕሩፍ ክገብሮ ከለኹ ሲ ብኣፍ ክልተ ሰለስተ ሲ ምስክር ይቐውም እንዲ ዝብል ክልቲኦም ካብ በልኩም ከም ዝተባህለት ገይረ ተቐቢለ ንሱ በፅሒ ስለ ዝኾነ ዝተባሃሎ ከዓ ዋጋ ተዋሂብዎስ እንተ ንፖለቲካ መዓላ እንተስ ከምቲ ዝተሓስበትሉ ተዘሪባ ኣብ መዓላ ውዒላስ እታ ዘረባ ተኹድድ ስለ ዘላ ንሱ ክንዲ ሰብ ዝኣኸለ ስለ ዝኾነ ብዛዕባ ቃላቱ ተሓታቲ ክኸውን ክሕተት እሱ ጥራሕ ዘይኮነ እውን እሱ ብገዛእ ውልቁ ድዩ ሂብዋ ወይስ ንውድቡ ወኪሉ እዩ እውን ዋላ ነቲ ውድቡ እውን ክሕተት ይከኣል እዩ ማለት እዩ። እዝን እዝን ሲ ሓደ መርገፂ ካብ ናትኩም ድዩ ብኸመይ ኢኹም ትርእይዎ ኢልካ እውን ንዕኡ ጥራሕ ዳይሬክት ዘይኮነስ እቲ ውድብ እውን ከመይ ተቐቢልዋ ነታ ቃል ክሕተት ይከኣል እዩ፣ ክምልስዎ ይኽእሉ እዮም ኢለ ይኣምን። ሕራይ። የቐንየለይ። እዚኣ መቸም መራሕቲ ሃይማኖት ዓዲመ ለበዋ ከተስምዑኒ ከይሓተትኩኹም ክንፈላለይ ንኽእል ኢና። ለበዋኹም ትምኒትኩም ናይ መጨረሻ ክትነግሩኒ በብእብረ፣ ብቐሽ ማርቆስ ንዓኹም ዕድል ክበኩም መጀመርታ ትላበዎ ነገር እንተሎ መጨረሻ ክስምዕ። ሕራይ፣ ቅድሚ እታ ለበዋ ሓንቲ ሕቶ ሃይትካኒ ስለ ዝነበርካ ንዓ ሂበ ናብታ ለበዋ ክሰግር። ሕራይ። ኣብ ሰሚናር ምስ ከድኩም ሲ እንታይ ተሰሚዕኩም፣ እንታይ ርኢኹም ኢልካ ነርካ? ሓቀይ ድየ? ዘሪኻ ይከውን። ኣብኡ ከይደ ሙሉእ ሕጉስ ነረ ይብለካ፣ ሙሉእ ጉሂ ነረ ይብለካ። ሓዚነን ተሓጒሰን። መጀመርታ ዘሕዝነኒ ከቕርበለኒ። ምክንያቱ ካብቲ ሓጎስ ዝሓዘ ስለ ዝዓቢ ዘሎ። እቲ ኩሉ መንእሰይ ካብ ዕቑፈዱ ወፂኡ፣ ካብ ዓዱ ወፂኡ፣ ኣብ ደገ ፋሕ ኢልና ኣብ ሓደ ቶሮንቶ ክሳብ ክንድኡ 1000 መንእሰይ ተኣኪቡ፣ ኣካል ከተማኻ ክንድኡ እንተ ደኣ ሃልዩ፣ እቲ ዓደይ፣ ዓዲ ኣቦታተይ፣ ቀይሕትን ጸለምትን ተሰውኡላ፣ ብመንጽር ናቶም ክሪኣ ከለኹ ንውሽጠይ ዝነብዕ። ሓደ ዓዲ ከም ዘለዎ እንተ ደኣ ወፂኡ፣ እቲ ዓዲ ጥርሑ ከም ዘሎ እዩ ዝነግረካ። እዚ ብጣዕሚ ንዓይ ውሽጠይ ዝጎደኒ እዩ። ንድሕሪት ምልስ ዳ ክሪኦ ከለኹ ኩሉ መንእሰይ ዝነበረ ካብ ተሓጎስ ኩሉ ዝጓሃኹሉ ይበዝሕ። ንምንታይ እንተልካኒ ንምስሊ ዓደይ ስለ ዝተረኣየኒ። ኣብ ሓደ ዓዲ 300 ዝነበሩ 200 እንተወፂኦም ናይቲ ዓዲ ምስሊ ይረኣየካ እዩ። እዚ ሓንቲ ዘሕዝነኒ። ዘሐጎሰኒ ዝነበረ ከዓ እንታይ እዩ? ብዙሓት ኣብዚ ናይ ዓለም ታሪክ ዘንበብናዮ ብጎነፃዊ፣ ብስደት፣ ብተፈላለየ ኮይናት፣ ዝተፈላለየ ገለመለ ካብ ዓዲ ወፂኦም ፀኒቶም ዝተረፈሉ። ኣብ ደገ ወፂና ከምዚ ኢልና ምእካብና ነንባዕሉ፣ ከምዚ ኢልና ምእካብና ዋላ ዘገም ታው ለውጢ ምፃእ ብዘይገድስ ከምዚ ኢልና ምእካብና፣ ከምዚ ኢልና ምረኣይና፣ ከም ጨው ሓቂቕና ዘይምትራፍና እዚኣ ኸ ንኣምላኽ ኣመስጊና። ካብታ ንኣምላኽ ዘመስገንኩላ ግን እታ ዋላ ሕጂ እውን ሕልናይ ተሳቀየኒ ትዓቢ። እዚአን እተን ሂብካኒ ዝነበርካ እዩ። ናብቲ ዝሃብካኒ ለበዋ ክሓልፍ፣ ንሕና ኣብ ኢድና መስቀል ዝሓዝና ካህናትና። ጎይታ ካብ ኢድና ደም ከይደሊ ንፈርሕና ኩሉ ግዜ። ናይ እገለ ደም ካብ ኢድካ ኢደዮ ከይብለና ጎይታ። ስርዓት ይሓልፍ፣ ስርዓት ይትካእ። ስርዓት ኣብ ዓድና ዘሎ ክሓልፍ እዩ። ንሕና እውን ክንሓልፍና ኣይተርፍን። ንሕና ክንሓልፍ ከለና ነታ ዓድና እንታይ ፍቅሪ ንገድፈላን እንታይ ዘርእና ይቕፅልን ዝብል ግን ንኩላትና ዕዮ ገዛ ይኮነና። መፅሓፍ ቅዱስ መሓርቲ ምሕረት ምሕረት ክረኽቡ እዮም ዝብል። ኣብታ ትመፅእ ኤርትራ እውን እንዳተፈዳደና ክንቅፅል ንኽእል ኢና። መሓርቲ እንተ ደኣ ኮይንና ኢና ሃገር ክነቐፅላ ንኽእል ክብላ ዝኽእል እዚኣ እያ። መሓርቲ ምሕረት ምሕረት ክረኽቡ እዮም ዝብል ቃል ኣምላኽ ኣብዚ ሕጂ ዝቐትሉ ዘጥፍኡ ዘለዉ እውን ፅባሕ ንግሆ እቶም ዝቐተሉ እንዳቐተልና እንተኸይድና ዓዲ ክትፀንት እያ። መሓርቲ ምሕረት ምሕረት ክረኽቡ እዮም ዝብል እቶም ፍትሒ እትብሉ እዚኣ ተሓንገጡ። ጥራይ ንምፍራድ ንምጉናፅ ጥራይ ዘይኮነስ ንምሕረት እውን ነብል። ኣብቲ ስርዓት ተፀጊዖም ዘለዉ ከዓ ማይ ዝመልአ ቆፎ ምፍሳስ ኣይተርፍን እዩ። ስርዓት ብስርዓት ከይተተክአ ኣይተርፍን እዩ። ስለዚ ንሕና ህዝቢ ከሲርና፣ እምነትና ከሲርና፣ መናእሰይ ከሲርና፣ ንሓደ ኣረጊት ሰብኣይ ክነሕንቅቕ። ስለዚ ልቢ ክንገብር ተስፋ ገብር። ተኽብላ ዝኽእል እዚኣ እያ። ልቢ ክንገብር ተስፋ ገብር። ኣብቲ በቲ ስርዓት ወገን ዘለዉ እየ ኣነ። ነብሰይ እውን ኣብኡ እቲ እየ ዛረብ ዘለኹ። ስለምንታይ? ሓዎም እየ። ንሳቶም ከዓ ኣሕዋተይ እዮም። ኣነ ክብላ ዝኽእል እዚኣ እየ። ኣብ መጠረሽታ ክብላ ዝኽእል፣ ከምኡ እውን ንረድዮ ኤረና፣ ብዙሓት ሊቃውንቲ ዘሕለፈ፣ ብዙሓት ሊቃውንቲ ዘካተተ፣ ናይ ብዙሕ ግዜ እውን ተመክሮ ዘለዎ ስለ ዝኾነ፣ እንዳዓበየ ክቕፅልን፣ ኣብ መጻኢት ኤርትራ ከዓ ካብ ስደት ኣትያስ ኣብ ዓዲ እትትከለሉ እግዚኣብሔር ነታ ሃገርና ኢዱ ዝርግሕ ይብለላ። ኡፍ ከዓ ይብለላ ክትንቀሳቐስ፣ ቃሉ ከዓ ይዛረብ፣ ኩሉ ክኣክል። እታ ዝብላ ነገር እዚኣ እያ። የቐንየለይ። ሕራይ መርጌታ እስጢፋኖስ። ሕራይ፣ ኣነ እውን ብቐዳምነት ነቲ ዝገበርከልና ዕድመ ኣዝየ ዘመስግን ደጊመ። እዛ ሕጂ ኣብዚ ትቃለስ ዘላ ሬድዮ ኤረና እውን ኣብ ኤርትራ ኣትያ ኣማራፂ ክትከውን ንህዝቢ፣ እቲ ዝኣቱ ውድብ ከም ሓንቲ ሬድዮ ወይ ከዓ ሓንቲ ቴሌቪዥን ከምታ ሕጂ ዘላ ገይሩ ህዝቢ ከይዕፍን ከይሽፍን ኣማራፂ ኮይና ክትቅፅል እዚ ብዙሕ ተስፋን ምንዮተን ኣለኒ። ካልእ ነቶም ኣብ ጎኒ ህግደፍ ዘለዉ ብዝያዳ ብዝያዳ ከዓ ነቶም ኩሉ ግዜ ሓደ ሓደ ግዜ እውን ይዛረቦም እየ። መራሕቲ ሃይማኖት ተባሂልኩም ሲ ንምንታይ ኢኹም ትዛረቡ ስቕ ዘይትብሉ ዝብሉ ሓደ ኣጋጣሚ ኣብዚ ቶሮንቶ ከምኡ ኢልንስ፣ እሞ እዚኣ ሲ ሓቢርና ክንዛረባ ዋላ ኢንተርቪው ክገብረልካ ወይ ክትገብረለይ ሲ ፅብቕቲ እያ። መራሕቲ ሃይማኖት ሲ ፖለቲካ ይግብኦም እሞ እደ እግሮም ክእክቡ ኣለዎም። እዚኣ ፅብቕቲ እያ እሞ መዓስ እያ ጥዕመካ ኢለዮ እሞ ፀገም የለን ኢልኒ ሕጉስ ኮይኑ። ድሓር እንታይ እቲ ኣርእስትና እንታይ ኢና ክንብል ምስ በለኒ፣ ኣብ ዓድና ሲ ካህናት ነይሮምና ግና ተወሲዶም፣ ሕጂ ገሊኦም ኣብ ዓሰብ ኣለዉ፣ ገሊኦም ኣብ ካልእ ቦታ ኣለዉ፣ ብረት ተሓንጊጦም ኣለዉ። ቅዳሴ ሓሙሽተ ካህናት ከይኮንካ ስለ ዘይከኣል፣ ቅዳሴ ክግበር ስለ ዘይተኸኣለ፣ ቀደም ቤተክርስትያን ከይሰራሕና ከለና ከይተኸልና ከለና እንዳ ኣቡነ እንድርያስ ገዳም ደብረ ጽጌ ከይድካ ይጥመቑ ነይሮም። ሕጂ ልክዕ ኣነ ብኣ ተጠሚቐስ ድሕር 40 ዓመት ከዓ ደቅና ኣብኡ ከይዶም ይጥመቑ ኣለዉ። ምክንያቱ ቀዳስያን ተሳኢኖም ተወሲዶም ብረቶም ዓጢቖም። እቶም ኣብ ዓዲ ዘለዉ ከዓኒ እቲ ብረቶም ኣብ ቤተልሔም ኣብ ደገ ሰላም ኣቕሚጦም እዮም ዝቕድሱ ዘለዉ ዓጢቖም። ስለዚ ብዛዕባ እዞም መራሕቲ ሃይማኖት እዚኣቶም ሲ ኣይግብኦምን እዩ፣ መስቀል እምበር ብረት ኣይግብኦምን እዩ ክንብል እዛ ትብላ ዘለኻስ ቅንዕትን ሓቅን እያ እሞ ክንዛረብ ምስ በልክዎ፣ ዋ እሱ ዳ ጉዳይ ሃገር እንዲልና ኣነ ኸ ጉዳይ እንታይ ድየ ዝገብር ዘለኹ ደኣ? ስለዚ እቲ ንብሎ እቲ ንሕና መራሕቲ ሃይማኖት ኢኹም ሞኒ ብዛዕባ እዚ ጉዳይ እዚ ኣይትግበሩ ኣይትዛረቡ ክብሉ ሲ እቲ መምዘኒ ሓደ ምእንቲ ክኾነሎም ነቶም ኣብ ዓዲ ዘለዉ ፈለስቲ ዓጢቖም ዘለዉ፣ ዲያቆናት ካህናት ዓጢቖም ዘለዉ ከዓ መራሕቲ ሃይማኖት እዮም ፈንዎም ክብሉ በዚ ኣጋጣሚ እዚ ሓደራ ብሎም። መምዘኒኦም ሓደ ዓይነት መዐየሪ ክህልዎም፣ ሓደ ዓይነት ሚዛን ክህልዎም፣ ሓደ ዓይነት መስፈሪ ክገብሩ በዚ ኣጋጣሚ እቲ መስፈሪኹም ነቶም ናፅነት ረኺብና ተዛሪብና ጥራሕ መምዘኒ ወይ ከዓ መፍረዲ ዘይኮነስ ነቶም ተወፂዖም መስቀሎም ኣቐሚጦም ብረት ዓጢቖም ዘለዉ ከዓ ክዛረብሎም በዚ ኣጋጣሚ ሓደራ ይብሎም ማለት እዩ። ነቶም ንፍትሒ ዝቃለሱ ዘለዉ ከዓ ከምቲ ኣቢ ቀሺ ማርቆስ ዝበሎ ፍትሒ ኣብ ቅርዓት፣ ፍትሒ ኣብ ውሽጢ ቤት፣ ፍትሒ ኣብ ባይታ ዓደቦ ክትነግስ ኣብ ኩሉ ሕግን ሕጋውነትን ብሕግን ክስራሕ፣ ሕጊ ክኽተሉ፣ ሕጋውነት ከቐድሙ፣ ነዞም ሎሚ ይብድሉናን ይኣስሩናን ይሰጉናን ዝብልዎን ዘለዉ እውን ምኔቶም ብሕነ ዘይኮነስ ብሕጊ ዝረኽብዎ ዝግብኦም ክረኽቡ ከም ዝኽእሉ ብሕጊ ግን ክኸውን ከም ዝግባእ ዋላ እቲ ባዕሉ እቲ መንግስቲ ኢሉ ዘሎ ግዝያዊ 32 33 ዓመት ግዝያዊ መንግስቲ ኢሉ ታሴራ ሂብና ኣሎ። መቸን ኩልና ብግዝያዊ ኢና ንነብር ዘለና። ስለዚ በዚ ግዝያዊ እዚ ኣቐሚጥና ዘሎ ሰብኣይ እውን እንተሒዞሞሲ ብፍትሒ፣ ብርትዒ ፍትሓውያን ምዃኖም ኣብኡ ፍትሒ ከውፁ ክሳብ ክንድዚ ምንዮትን ድሌትን ሓሳብን ኣብ ሰብነቶም ክሰርፅ፣ ትምህርቲ እውን ከብሉ፣ ከመይ ጌርካ ካላሽን ትጥውቕ፣ ዝኾነ ናይ ሳልስቲ ናይ ሰሙን እዩ። ከመይ ጌርካ ሓሳባት ደቂ ሰባት ከመይ ጌርካ ተመንጩ፣ ከመይ ጌርካ ትምንጩ፣ ከመይ ጌርካ ከዓ ትፈጥር፣ ግን ብዙሕ ኪደትን ትምህርትን ዘድልዮ ስለ ዝኾነ ብመጠንቲ ዝቃለስዎ ንፍትሒ ከምኡ ከዓ ንትምህርቲ ቃልሲ ክገብሩ ሓደራ ይብል። ንኩሉ ሰማዕትኻ ከዓ የመስግን። ተሓተትናያ ብግቡእ መሊስና ክኸውን ተስፋ ገብር። የቐንየለይ ዝተዋህበኒ ግዜ። ኣነ እውን ንክልቴኹም ኣዝየ የመስግነኩም ስለቲ ዝሃብኩምኒ ግዜ፣ መብርሂ፣ መልሲ። ዘቕረብኩልኩም ሕቶታት ናተይ ጥራይ ኣይኮነን፣ ስክፍታታት፣ መብርሂ ዘድልዮ ገለ እኩብ ናይ ብዙሓት ሰባት ትዕዝብትን ናይ ብዙሓት ሰባት ርእይቶን ዘጠቓለለ እዩ። ናተይ ጥራይ ኣይኮነን። እዚ መልሲ እዚ ከዓ ንኩሎም ዝኸይድ ስለ ዝኾነ ተስፋ ገብር እዚ መብርሂታት እዚ ናብ ኩሎም ክበፅሕ እሞ ኩሎም ከዓ በዚ መልሲ እዚ ዕጉባት ክኾኑ ናተይ ምንዮት እዩ። ኣነ ንሎማዓንቲ ዝነበረኒ ሕቶታት ወዲአ ኣለኹ። ሰላም ምሸት ንዓኹም ወይ ሰላም መዓልቲ። ኣሜን። ሰላም ምሸት። እሺ፣ ሰሰናዩ።